بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد الصادق الوعد الأمين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ኣብዚ ዘለናዮ መዓልትታት ማለት እዩ፣ ብዛዕባ ሻህሪ ሙሓረም፣ فضل شهر الله المحرم وصيام عاشوراء ዝብል ብዛዕባኡ ክገልጽ ደስ ይብለኒ። እዚ ከኣ ኩላትና ከም እስላም መጠን ዘይጠፍአና ብዛዕባ እዚ ናይዚ ጾም እዚ ማለት እዩ። ላኪን እቲ ኣሕካሙ ከመይ ከም ዝኾነ፣ ዑለማእ ብዛዕባኡ ከም እንታይ ከም ተዛረቡ ክገልጽ ይደሊ ማለት እዩ። قال العز بن عبد السلام رحمه الله: وتفضيل الأماكن والأزمان ضربان، أحدهما دنيوي، والضرب الثاني تفضيل ديني راجع إلى الله، يجود على عباده فيها بتفضيل أجر العاملين، كتفضيل صوم سائر الشهور، وكذلك يوم عاشوراء. ኣልዒዝ ብን ዓብድሰላም ዝበሃል ረሒመሁላህ ካብቶም ዑለማእ ዝነበሩ ማለት እዩ። እንታይ ኢሉ? ረብል ዓለሚን ሲ ዝደለየ ይመርጽ ማለት እዩ። ሓንሳእ ሓንሳእ ቦታ ካብ ቦታ ይመርጽ፣ ሰብ ካብ ሰብ ዝመርጽ፣ መዓልትታት ካብ መዓልቲ ዝበለጸ ይገብር። ኩሉ ጠብዓን ብናይ ድልየት ኣላህ ስብሓን ወተዓላ ስለ ዝኾነ፣ እዚ ኣመራርጽኡ ከኣ ክልተ መንገዲ ኣለዎ ኢሉ። ሓደ ዱንያዊ፣ ንዱንያ ዝኸውን ይኽእል እዩ። ካልኣይ ከኣ እቲ ቀዳማይ ማለት እዩ፣ أحدهما دنيوي والضرب الثاني تفضيل ديني። እቲ ካልኣይ ከኣ ኣብቲ ዲን ከማነይ ሓደ መዓልቲ ካብ መዓልቲ ዝበለጸ። ንኣብነት ጅምዓት መዓልቲ ካብ ኩለን መዓልቲ ትበልጽ። ወርሒ ረመዳን ካብ ኩሉ ኣዋርሕ ይበልጽ። ናይ 10 መዓልቲ ዙልሕጃ ከኣ ካብ ሙሉእ ዓመት ይበልጽ። وإلى آخره። ብዙሕ መዓልትታትን ቦታታት ከኣ ዝፈላለ ማለት እዩ። ምሳሌ ከም መካ፣ መዲና፣ ቁድስ፣ ድሕሪኡ ካልእ ቦታ ይመጽእ። ኣላህ ስብሓን ወተዓላ ንዓና ዝበለጸ ንኽኾነልና ማለት እዩ፣ እቲ ዒባዳታት ዕጽፊ ክኾነልና፣ እቲ ንግዝኦ ረቢ ንገብሮ ነገራት ማለት እዩ። ኣላህ ስብሓን ወተዓላ ብዙሕ መጃልን ብዙሕ ዕድልን ገይሩልና ማለት እዩ። ኣብ ኩሉ ነገር፣ ኣብ ጾም ድዩ፣ ኣብ ዘካት ድዩ፣ ኣብ ሶላት ድዩ፣ ስብሓንላህ፣ ብዙሕ፣ እስልምና ብዙሕ መንገድታት ኣለዎ። እቲ ሓቂ መንገዲ ሒዝካ ንኣጅሪ ትረኽበሉ መንገድታት ብንእሽተይ ይኹን ብዓቢ ይኹን ብዙሕ ኣሎ ማለት እዩ። ولذلك ኢሉ፣ فإن شهر الله المحرم شهر عظيم مبارك። እዚ ሸህር ሓራም ዝበሃል ኣርባዕተ ወርሒ እዩ። ጠብዓን ግን እቲ ሸህር ሙሓረም ዝበሃል እቲ ዝበለጸ ኣዋርሕ ማለት እዩ። هو أول شهور السنة፣ መጀመርያ ሸህር ሙሓረም ከኣ መጀመርታ ወርሒ ናይ ሂጅሪ ኣቋጻጽራ፣ ረሱል ሰለላሁ ዐለይሂ ወሰለም ካብ መካ ንመዲና ክኸይድ ከሎ፣ ካብኡ ምቑጻር ተጀሚሩ ማለት እዩ። ሂጅራ ምስ ገበረ ብኡ እዩ ናይ እስላማይ ኣቋጻጽራ እምበር፣ ንሕና ሚላዲ ዝበሃል ኣሎ ምሽ? ካልኦት ብናይ ዒሳ ተወለድሉ ኢሎም ዝቆጽርዎ ወይ ብናይ ኤሮጳ ኣቋጻጽራ ወይ ኩሉ ዓለም ዝቆጽረሉ ማለት እዩ። ላኪን ንሕና ናይ ባዕልና ኣቋጻጽራ ናይ እስላም ካብቲ ሂጅረት ረሱል ሰለላሁ ዐለይሂ ወሰለም ጀሚሩ ዝተጀመረ ማለት እዩ ተቋጻጽራ። ጠብዓን እዚ ሻህር ሙሓረም መጀመርታ ወርሒ ማለት እዩ ካብቲ ናይ ሂጅሪ ኣቋጻጽራ ዓመት ሙሉእ። ካልኣይ ከኣ ካብተን ኣርባዕተ ኣዋርሕ ኣሽሁሩል ሑሩም ዝበሃላ ሓንቲ ካብኣተን እያ ማለት እያ። ኣላህ ስብሓን ወተዓላ ኣብ ሱረት ተውባ ኣያ 36 እንታይ ኢሉ? إن عدة الشهور عند الله 12 شهرا في كتاب الله يوم خلق السماوات والأرض منها أربعة حرم ذلك الدين القيم فلا تظلموا فيهن أنفسكم عفوا። ስለዚ እዘን ኣዋርሕ እዚአን ኣላህ ስብሓን ወተዓላ إن عدة الشهور عند الله 12 شهرا፣ ረብል ዓለሚን መሬት ክፈጥር እንከሎ፣ ኩሉ ክፈጥር እንከሎ 12 ወርሒ ገይሩልና ማለት እዩ። في كتاب الله يوم خلق السماوات والأرض፣ መሬትን ሰማይን ክኸልቕ ከሎ ትሒዙ ኣላህ ስብሓን ወተዓላ ዘቐመጦ ሕጊ ማለት እዩ። ኣርባዕተ ካብኣተን أربعة حرم። እዚአን ካብኣተን ካብዘን 12 ወርሒ ማለት እዩ፣ ተን ኣርባዕተ ሕሩም ይበሃላ። ذلك الدين القيم فلا تظلموا فيهن أنفسكم። ስለዚ ኣብዘን ኣዋርሒ እዚአን ከዓኒ ነብስኹም ኣይትበድሉ፣ ኣይትዝለሙ። ነብስኻ ንሰብ ክትዘልም ከለኻ ንነብስኻ ትዘልም ማለት እዩ። وعن أبي بكر رضي الله عنه عن النبي صلى الله عليه وسلم، السنة، እዚ ኸዓ ሓዲስ ናይ ረሱል ዐለይሂ ሰለም እንታይ ኢሉ ማለት እዩ? السنة 12 شهرا منها أربعة حرم። ዓመት ሲ 12 ወርሒ እየን፣ ካብኣተን ከዓ ኣርባዕተ ሕሩም እየን። ያኒ ሙሓረም ዝኾነ ማለት እዩ። ኣብኡ ኣብዘን ኣዋርሒ እዚአን ተፈላለየ ኣዕማል ዘይፍቀደለን ክንገብረ ማለት እዩ። ثلاثة متواليات፣ እተን ሰለስተ፣ ዙልቅዕዳ፣ ዙልሕጃ ወሙሓረም ማለት እዩ። ያኒ ሙተዋልያ ማለት ሲ፣ እንታይ እዩ ዝበሃል? ደድሕሪ ዝመፃ ማለት እየን። ሰለስቲአን ብሓደ ዝርከባ ማለት እየን። ورجب مضر الذي بين جماد وشعبان። ረጀብ ከዓ ኣብ መንጎ ሻዕባንን ኣብ መንጎ ጀማድን ኣብ መንጎ ሻዕባን ዘሎ ትርከብ ማለት እያ። እቲአን ሰለስቲአን ሙተዋልያት ማለት እየን፣ ይመፃ። እቲኣ ረጀብ ከዓ ኣብ መንጎ ትርከብ፣ ኣብ መንጎ ጀማድን ኣብ መንጎ ሻዕባንን ትርከብ ማለት እያ። والمحرم سمي بذلك لكونه شهرا محرما وتأكيدا لتحريمه። ኣብዚ ወርሒ እዚ ከዓ ሙሓረም ዝተባሃለ ኩልኩል ዝኾነ ነገር ኣብኡ ዘይግበር ነገራት ስለ ዘሎ ታሕሪም፣ ያኒ ክልኩል ማለት እዩ። ከምዚ ሓራም ንብሎ፣ ሓላልን ሓራምን ንፈልጥ ኢና ኩላትና። ሻህር ታሕሪም ዘለዎ ነገራት ማለት እዩ። وقوله تعالى فلا تظلموا فيهن أنفسكم፣ ኣይ ኣብዚ ወርሒ እዚ ከዓ ነብስኹም ኣይትዝለሙ ኣላህ ስብሓን ወተዓላ፣ أي في هذه الأشهر المحرم لأنها آكد وأبلغ في الإثم من غيرها። ኣብዘን ወርሒ እዚአን፣ ኣብዘን ኣርባዕተ ወርሒ እዚአን ሲ ስፔሻሊ ብሕልፊ ከዓ ኣብዛ ወርሒ እዚኣ ከዓኒ ሓራም ነገር ኣይትግበሩ። ያኒ እቲ ኣብ ሓራም ነገር ምግባር ኣብዚ ወርሒ እዚ እቲ ዘንቡ ዝበዝሐ ይኸውን ካብቲ ካልእ ማለት እዩ። وعن ابن عباس في قوله تعالى فلا تظلموا فيهن أنفسكم، في كلهن، ثم اختص في ذلك أربعة أشهر فجعلهن حراما وعظم حرماتهن، وجعل الذنب فيهن أعظم والعمل الصالح والأجر أعظم. وقال قتادة في قوله، ቅድሚ ናይ ቁታዳ ምእታውና እብኒ ዓባስ እንታይ ኢሉ ማለት እዩ? ኣብዘን ወርሒ እዚአን፣ ኣብዘን ኣዋርሒ እዚአን ኩለን فلا تظلموا فيهن أنفسكم ማለት እንታይ ኢሉ? في كلهن፣ ኣብ ኩሉ ኣዋርሕ ነፍስኹም ኣይትዝለሙ፣ ሕማቕ ኣይትግበሩ ማለት እዩ ብሓፂሩ። ወላኪን ብዛት ኣብዘን ኣርባዕተ ወርሒ እዚአን ከዓኒ ስፔሻሊ እቲ ዘንቢ ምግባረን ዕፅፊ ይኸውን ማለት እዩ። ብዛት ከዓ ሙሓረም ማለት እዩ። في كلهن ثم اختص من ذلك أربع أشهر فجعلهن حراما፣ ኣብዘን ወርሒ እዚአን ኩለን ማለት እዩ፣ ዓፍወን። وعظم حرماتهن وجعل الذنب فيهن أعظم፣ እቲ ዘንቢ ዝግበር ዝዓበየ ማለት እዩ። والعمل الصالح والأجر أعظم፣ ፅቡቕ ስራሕ ዝትገብር ተኾንካ ከዓ ዝዓበየን ዝበለፀ ይኸውን ማለት እዩ። ቁታዳ ከዓ እንታይ ኢሉ? وقال قتادة في قوله فلا تظلموا فيهن أنفسكم، إن الظلم፣ እዛ ኣያ እዚኣ ተፍሲራ ማለት እዩ። إن الظلم في الأشهر الحرم أعظم خطيئة ووزرا من الظلم فيما سواها، وإن كان الظلم على كل حال عظيما، ولكن الله يعظم من أمره ما يشاء. وقال إن الله اصطفى صفايا من خلقه، اصطفى من الملائكة رسلا ومن الناس رسلا، واصطفى من الكلام ذكره، واصطفى من الأرض المساجد، واصطفى من الشهور رمضان والأشهر الحرم، واصطفى من الأيام يوم الجمعة، واصطفى من الليالي ليلة القدر، فعظموا ما عظم الله، فإن تعظم الأمور بما عظمها الله به عند أهل الفهم وأهل العقل. انتهى ملخصا في تفسير ابن كثير رحمه الله، تفسير سورة التوبة، آية 36. እንታይ ኢሉ ማለት እዩ ቁታዳ ከዓኒ? ጠብዓን فلا تظلموا فيهن أنفسكم። እዛ ትርጉም እዚኣ ማዕና እዛ ኣያ እዚኣ إن الظلم ኢሉ። ዙልሚ ማለት፣ ዙልሚ ክንብል ከለና ጠብዓን ሰፊሕ እዩ። ኣላህ ስብሓን ወተዓላ ብዛዕባ ዙልም ያኒ ንባዕሉ ሓደ ዓቢ መውዱዕ ወይ ድማ ሓደ ብዙሕ ምዝራብ የድልዮ ማለት እዩ። ዙልም እንታይ እዩ ዝኣቱ ብዙልም? ዙልም ኩሉ ነገር ሕማቕ ነገር ማለት እዩ። ረቢ ዘይፈትዎ ስራሕ፣ ዘንቢ ምግባር፣ ማዕስያ ምግባር፣ ንሰብ ምብዳል፣ ኩሉ እዚታት ዙልም ይበሃል ማለት እዩ። ዘንቢ ዝሕሰብ ማለት እዩ። እዚ ዙልም እዚ ክገብር ከሎ ሰብ፣ ያዕኒ لا تظلموا أنفسكم፣ ያዕኒ ሓደ ሰብ ማዕስያ ክገብር ከሎ ወይ ንሰብ ክዘልም ከሎ ወይ ሕማቕ ስራሕ ክገብር ከሎ ወይ ሕማቕ ክዛረብ እንከሎ ወይ ካብ ግዴትኡ ክወፅእ እንከሎ፣ እዚታት እዚ ኩሉ ንነብሲ እዩ ነቐደም ዝዘልም ቅድሚ ነቲ ካልእ ሰብ ምዝላሙ። ለኣኑ ማዕስያ ይኣቱ ኣሎ፣ ዘንቢ ይኣቱ ኣሎ። ኣጅሪ ክገብር ከሎ ከዓ ነብሲ እዩ ዝጥቀም ዘሎ። ፅቡቕ ዘረባ ተተዛሪቡ፣ እንድሕር ኸይሪ ስራሕ ሰሪሑ፣ ኣብ ኸይሪ ቦታ ተተረኺቡ፣ ረቢ ዝፈትዎ ቦታ እንድሕር ተረኺቡ፣ እዚ ጠብዓን هو الكسبان፣ ንዕኡ ንነብሱ እዩ ዝኸስብ ዘሎ። ወኢላ እቲ ሰብ እታ ነብሱ ይዘልማ፣ እታ ነብሱ የድሕና ማለት እዩ። ሓራም ክገብር እንከሎ እታ ነብሱ ይዘልማ ኣሎ፣ ኣብ ሓዊ ጀሃነም ክእትዋ እዩ ማለት እዩ። والعياذ بالله። ولذلك እቲ ظلم ኢሉ في الأشهر الحرم፣ ጠብዓን ኣብ ኩሉ ዓመት ረቢ ኣይትዛለሙ፣ ዝልሚ ትግበሩ፣ ሕማቕ ኣይትግበሩ ኢሉና ማለት እዩ። ላኪን በኒ ኣደም ደዒፍ ስለ ዝኾነ ብዙሕ ነገራት በደል ይገብር እዩ፣ ተቕሲር ይገብር እዩ፣ ዘንቢ ይገብር እዩ፣ መላኢካ ኣይኮነን ማለት እዩ። ወላኪን ኣላህ ስብሓን ወተዓላ እዚ ዙልሙ እዚ ኣብ ዓመት እዚ ኩሉ ብምሉእ ሓሪምዎ። ላኪን ኣብዘን ኣዋርሕ እዚአን ከዓንኢ ብዝበለፀ ሓሪምዎን ማለት እዩ። أعظم خطيئة ووزرا من الظلم فيما سواها። ኣብቲ ካልእ ኣዋርሕ እኳ እቲ ዙልሚ ሓራም እንድዩ፣ ላኪን ኣኸፍ ማለት ይኸውን። ኣብዘን ኣዋርሕ እዚአን ግን ብጣዕሚ ረብል ዓለሚን ዓቢ ነገር ገይሩ ይርአን ማለት እዩ። وإن كان الظلم على كل حال عظيما፣ ዙልሚ ዝኾነ ኮይኑ ሕማቕ ምዃኑ ረብል ዓለሚን ኣቐሚጥዎ እዩ። ولكن الله يعظم من أمره ما يشاء። ረብል ዓለሚን ክኸብድ እንከሎ፣ ክብደት ዘለዎ ነገር ክገብር ከሎ ረብል ዓለሚን ከም ድላዩ ማለት ይመርጽ። ንኣብነት ما شاء وقال إن الله اصطفى صفايا፣ ረብል ዓለሚን ዝበለጸ ዝደለየ ይመርጽ ማለት እዩ። ካብ ደቂ ሰባት፣ ካብ መላኢካ መሪጹ፣ ንኣብነት ጅብሪል መልእኽተኛ ገይርዎ፣ اصطفى من الملائكة رسلا፣ ከም በዓል ጅብሪል መሰለን፣ በዓል ሚካኤል፣ ካልኦት መላኢካ ኣለዉ፣ ዓቢ ቦታ ዘለዎም ካብቶም ካልኦት መላኢካታት። ኩሎም መላኢካታት ረቢ ዓዚም ገይርዎም። ላኪን ካልኦት ዝመረጾም ከዓ ስፔሻሊ ድማ ከም ጅብሪል ናብ ኩሎም ኣንብያታት ተላኢኹ ይመጽእ ነይሩ። ናይ ጅብሪል ቦታ ካብ ኩሎም መላኢካ ዝዓበየ ቦታ ማለት እዩ። رسلا ومن الناس رسلا፣ ረብል ዓለሚን ከዓ ካብ ደቂ ሰባት ከዓ መሪጹ ኣንብያታት ዝመረጾም ኩሎም ካብ ኣደም ዓለይሂ ሰላም ጀሚሩ፣ በዓል ኢብራሂም፣ በዓል ኢስሓቅ፣ ሙሳ፣ ዒሳ፣ ኩሎም ኣንብያታት ማለት ረሱል ሰለላሁ ዐለይሂ ወሰለም፣ እዚኦም ደቂ ሰባት እዮም። ላኪን ንሶም ተመሪጾም ፍልይ ዝበሉ ቦታ ረብል ዓለሚን ገይሩሎም። ከም ደቂ ሰባት ኮይኖም፣ ላኪን እስጢፋእ ንዕኦም ምርጽ ኣቢሉ ወሲድዎም ኣንብያታት ኮይኖም። ካብ ኣንብያታት ሓሊፎም ከዓኒ ኣስሓባ መጺኦም፣ ካብኡ ታቢዒን ኣለዉ፣ ካብኡ ሳሊሒን ኣለዉ። ካብ ኩሉ ግዜ ረብል ዓለሚን ዝመርጾም ሰባት ኣለዉ ማለት እዩ። ومن الكلام ذكره፣ ካብ ኩሉ ዘረባ ረብል ዓለሚን ዝመረጾ ከዓ ኣብሊጹ ዝረኣዮ ከዓ ንኣብነት ቁርኣን፣ ዚክሪ ናይ ረቢ፣ ከላሙላህ ስብሓን ወተዓላ፣ ካብኡ ዝበልጽ የለን። ኩሉ ክዛረብ ይኽእል እዩ። ብዙሕ ዘረባ ክንሰምዕ ንኽእል ኢና። ላኪን ከም ዘረባ ናይ ቁርኣን ናይ ረቢ ኣሎ የለን። ድሕሪኡ ደረጃ ዝመጸ ከዓ ቀውሉ ረሱል ሰለላሁ ዐለይሂ ወሰለም ኣሎ። ወሊዛሊክ ካብ ቃል፣ ካብ ዘረባ ከማን ተመሪጹ ቃል ናይ ረብል ዓለሚን፣ ዚክር ናሃቱ ከዓ ናይ ረቢ ዚክሪ ክትገብር ከለኻ ከዓ። واصطفى من الأرض المساجد፣ ካብ መሬት ከዓኒ ተፈላለየ መሳጅድ መሪጹ ኣላህ ስብሓን ወተዓላ። መካ፣ መዲና፣ መዲና ሙነወራ ማለት እዩ። ከምኡ ከዓ ቤት ልመቅድስ መጀመርታ ቅብላ ናይ ሙስሊሚን ዝነበረ ማለት እዩ። واصطفى من الشهور፣ ካብ ኣዋርሕ እንድሕር ኢልና ከዓ ረመዳን ንኣብነት፣ والأشهر الحرم፣ እዘን ኣርባዕተ ወርሒ ከዓ ከምቲ ዝበልናየን፣ እዘን ኣዋርሕ እዚአን ዙልቅዕዳ፣ ዙልሕጃ፣ ሙሓረም፣ ረጀብ ማለት እየን። እዚአን ኣርባዕተ ሑሩም ዝበሃላ። እዚአን ኣዋርሕ እዚአን ከዓ ምስ ሻህር ረመዳን ዝበለጸ ኮይኑ፣ እዘን ወርሒ እዚአን ከዓ ኣርባዕተ ኣዋርሒ ከዓ ሻህር ሙሓረም፣ الأشهر الحرم ዝበሃላ ከዓ ዝበለጻ ኮይነን ማለት እዩ። واصطفى من الأيام يوم الجمعة፣ መዓልትታት ከዓ ኣሎ፣ ሸውዓተ መዓልቲ ኣለና ኣብ ሰሙን። يوم الجمعة ሓንቲ ካብተን ዝበለጸት መዓልቲ፣ ፍትውቲ መዓልቲ፣ ኣብ ጁምዓ ንገብረለን ኩሉ ግዜ ዚክር ናይ ረሱል ሰለላሁ ዐለይሂ ወሰለም ነብዝሓሉ፣ ከምኡ ከዓ ሰላት ልጁምዓ ዝስገደሉ፣ ከም ዒድ ማለት እዩ። ጁምዓ ልክዕ ዒድ ናይ ኣስላማይ ማለት እዩ። ላኪን እቲ ኣከባብራ ከዓኒ ልክዕ ከምቲ ረሱል ሰለላሁ ዐለይሂ ወሰለም ዝገበሮ ጌርና ክነኽብር ከለና ማለት እዩ። واصطفى من الليالي ليلة القدر፣ ለይቲ ካብ ለይትታት ንባዕሉ ኩሉ ለይትታት ፍቱው እዩ። ንምንታይ? ቅያመ ለይል ዝሰግደሉ ኣላህ ስብሓን ወተዓላ ኣብቲ መጠረሽታ ثلث الليل ናብ ሰማይ ናይ መሬት ይወርድ። ንሕና ክንደይ እዩ ዝሓልፈና? ረቢ ዓፉ ይበለና፣ ረቢ ይሳምሐና። ኩሉ ለይቲ ረቢ ልዓለሚን ወሪዱ ናብቲ ثلث الليل ክበፅሕ እንከሎ ናብ ሰማይ ናይ መሬት ወሪዱ ይሓትት፣ መን ኣሎ ካብቶም ዒባደይ? መን ኣሎ ዝሓትት ሕቶኡ ክህቦ? መን ኣሎ እስትቕፋር ዝደሊ ክቐፍረሉ ኢሉ ረቢ ልዓለሚን ይሓትት። ስብሓንላህ፣ ንሕና ላኪን ኣበይ ኣለና? ኣበይ ኣለና? ያዕኒ እዚ ቅያመ ለይል ረቢ ዝሃቦ ሰብ ክንደይ ሰብ ዘየሕልፎ ኣሎ። ነስኣሉ ላህ ስብሓን ወተዓላ ንዓቶም ነቶም ለይለት ልቀድሪ ቅያመ ለይል ዝሰግዱ፣ ኩሉ ግዜ ኮፍ ኢሎም ዚክሪ ረቢ ዝገብሩ ንዓቶም ረቢ የምስለና። ኣላሁማ ኣሚን። ስለዚ ኩሉ ለይቲ ፍቱው ኮይኑ ቅያመ ለይል ዝስገደሉ፣ ቁርኣን ዝቕረኣሉ፣ ዚክሪ ዝግበረሉ፣ ያዕኒ ሓታ እስትቕፋር፣ وبالأسحار يستغفرون፣ ኣብቲ ለይቲ ክኸውን ከሎ ኩሉ ሰብ ደቂሱ እንከሎ እስትቕፋር ዝገብሩ ሰባት ረቢ ዝፈተዎም ማለት እዩ። ከምቲ ኣብ ቁርኣን ኣላህ ስብሓን ወተዓላ ዝበሎ ማለት እዩ፣ ኣብ ሱረት ኣዛርያት ኣያ 18፣ وبالأسحار هم يستغفرون። ስለዚ እቲ እስትቕፋር ንባዕሉ ዓቢ ነገር ከም ዝኾነ ዝገልጸልና ማለት እዩ። ኣብቲ ለይቲ እስትቕፋር ይገብሩ። ወሊዛሊክ ሓደ ካብቲ ናይ ለይትታት ከኣ ለይለቱል ቀድር ኣብ ረመዳን ኮይኑ፣ እዚኣ ሓንቲ ለይቲ ለይለቱል ቀድር خير من 1000 شهر፣ ካብ 1000 ኣዋርሕ ዝበለጸት ሓንቲ ለይቲ ዘላታ ወርሒ ሻህሪ ረመዳን ረብል ዓለሚን ዓዚምዋ ማለት እዩ። ቁርኣን ዝወረደሉ፣ ብዙሕ ነገር ኣብ ለይለቱል ቀድር ክኸውን ከሎ ናህና ዕድሜና፣ ናይ ርዝቅና ዝውሰነሉ፣ ናይ ብዙሕ ነገር፣ ንመጽእ ዓመት ሰብ ዝሞተሉ፣ ብዙሕ ኣጃል ዝጸሓፈሉ ለይቲ ማለት እዩ። ፈኢሉ فعظموا ما عظم الله። ስለዚ ንሕና ከኣ እቲ ረቢ ዘኽበሮ ክነኽብሮ ኣለና ማለት እዩ። ምኽባር ማለት እዩ። ሕጂ ረቢ ነዚ ነገር ክቡር ገይርዎ፣ ኣኽቢርዎ። እዚ መዓልቲ እዚ ኣኽቢርዎ፣ እዚ ወርሒ እዚ ኣኽቢርዎ፣ እዘን ኣዋርሒ እዚአን ኣኽቢርዎን። ያዕኒ ብጣዕሚ ዓቢ ቦታ ዘለዎን ስለ ዝኾነ ንሕና ከኣ ልክዕ እቲ ረቢ ኣኽብርዎ ዝበለና ክነኸብር ስለ ዘለና በዚ መልክዕ እዚ ኢና ከኣ ንሕና በቲ ቁርኣን ዝበሎ፣ በቲ ረሱል ሰለላሁ ዐለይሂ ወሰለም ዝገበሮ ንገብር። ወሊዛሊክ እቲ ረቢ ዝዓዘሞ ክንዕዝም ኣለና ማለት እዩ። فإنما تعظم الأمور بما عظمها الله። ረቢ ዓዚም ዝገበሮ ኣልዕል ኣቢልና ዘየለ ነገር ናይ ባዕልና ኣምፂና ኣይኮነን። ለኣኑ ቢድዓ እዩ። ዘየለ ነገር ኣምፂኻ ኣብ ዲን ምግባር ቢድዓ እዩ። እሱ ጀሃነም ዝእቱ ማለት እዩ። ላኪን ንሕና ደሊል እንድሕር ኣለና ኮይኑ፣ ማስረጂ እንድሕር ኣለና ኮይኑ፣ ካብ ቁርኣን፣ ካብ ሱነት ረሱል ሰለላሁ ዐለይሂ ወሰለም፣ ሓዲስ ድዩ፣ ዝገበሮ ድዩ፣ ሰሓባ ዝገበርዎም በቲ ትኽክል መንገዲ እንድሕር ኮይኑ፣ ጠብዓን ንሕና ከማነይ ኣውላ ክንገብሮ ማለት እዩ፣ ካብቲ ሓቂ መንገዲ ከይወፀና ማለት እዩ። فإنما تعظم الأمور بما عظمها الله ኢሉ عند أهل الفهم وأهل العقل። እዚ ከዓ ኣብ ናይ እብን ከሲር ዝገለጾ ማለት እዩ። فضل الإكثار من صيام النافلة في شهر محرم. عن أبي هريرة رضي الله عنه قال: قال رسول الله صلى الله عليه وسلم: أفضل الصيام بعد رمضان شهر الله المحرم. قوله شهر الله إضافة الشهر إلى الله إضافة تعظيم. قال القاري الظاهر أن المراد جميع شهر المحرم، ولكن قد ثبت أن النبي صلى الله عليه وسلم لم يصم شهرا كاملا قط غير رمضان، فيحمل هذا الحديث على الترغيب في الإكثار من الصيام في شهر محرم لا صومه كله. وقد ثبت إكثار النبي صلى الله عليه وسلم من الصوم في شعبان، ولعل لم يوحى إليه بفضل المحرم إلا في آخر الحياة قبل التمكن من صومه. شرح النووي على صحيح مسلم. ስለዚ እዚ ከኣ እቲ ሻህር ብምሉኡ ሲ፣ ብምሉኡ ወርሒ ሙሓረም ሲ ክንጾሞ ዲና ዘለናስ፣ ወላ እቲ ኣብዚ ወርሒ እዚ ሲ ተፈላለየ መዓልቲ ክንጾም እዩ ዝግብኣና? ጠብዓን ከምቲ ዑለማእ ዝበልዎ፣ ረሱል ሰለላሁ ዐለይሂ ወሰለም ብጀካ ረመዳን ምሉእ ወርሒ ጾይሙ ኣይፈልጥን። ከምኡ ከኣ ኣብ ሻዕባን ብዙሕ ይጸውም ነይሩ፣ ብዙሕ መዓልትታት ይጸውም ነይሩ ማለት እዩ። ወላኪን እዚ ናፊላ ወይ ድማ ፍቱው ዝኾነ ኣብዚ ወርሒ እዚ ብሕልፊ ከኣ ብዛዕባ እቲ የውም ዓሹራ ንገልጽ ዘለና ማለት እዩ። ስለዚ ከምቲ ዝበልናዮ ማለት እዩ፣ الله يصطفي ما يشاء من الزمان والمكان። ረብል ዓለሚን ይመርጽ ማለት እዩ። ካብ ዝኾነ ነገር ይመርጽ። ሱብሓነላህ፣ እዚ ምምራጽ እዚ ከኣ ኩሉ ግዜ ኣይቋረጽን እዩ። እንድሕር ርኢናዮ፣ ሱብሓነላህ፣ ኣብ ገሊኡ ቤተሰብ ንኣብነት መሰለን ካብቶም ቆልዑት ሓደ ረብል ዓለሚን ዝመረጾ፣ መንገዲ ረቢ ዝሓዘ፣ ሳሊሕ ዝኾነ፣ ረቢ ዝፈትዎ ዝገብር፣ ወለዱ ዝመረቕዎ፣ ከምኡ ንርኢ። ንኣብነት ካብቶም ኣሕዋቱ ብዙሓት ካልኦት ከዓ ብዙሕ ዘይግደሱ ክኾኑ ይኽእሉ። ሕጂ ሲ እቲ ኢማን ይኹን ዋላ እቲ ዲን ይኹን እቲ ተፈላለየ ነገር ረብል ዓለሚን ክፈትወልካ ከሎ፣ ክመርፀካ ከሎ፣ ካብዚ ኩሉ እምበር ነህለ ብሙሉእ ዓለም እቲ ዝበዝሕ እኮ ኣብ ኢማን ኣይኮነን ዝርከብ፣ ኣብ ኩፍር፣ ኣብ ሽርክ፣ ኣብ ኢልሓድ፣ ኣብ ገለ እዩ ዝርከብ እቲ ዝበዝሕ ህዝቢ ማለት እዩ። ወሓታ ተስላማይ ከማን እንድሕር ርኢናዮ፣ ኣብ ሙሉእ ዓለም ዘሎ ኣስላማይ ብዙሕ ሰብ ኣብቲ እስልምና ዘይኮነ ኣብ ቢድዓን ኣብ ሽርክን ኣብ ረቢ ዘይበሎን ዝርከብ ኣሎ። ስለዚ እቲ ረብል ዓለሚን ዝፈተወሉ ኸይሪ ዝደለየሉ መንገዲ፣ ኣብ መንገዲ ሓቂ ኣብቲ ሲራጥ ልሙስተቂም ዝኸይድ ከማነይ ረቢ ዝመረፀሉ ረቢ ዝፈተዎ ዳ እምበረይ ኩሉ ሰብ ኣይኮነን ዝዕደል ማለት እዩ። ወሊዛሊክ እቲ እስጢፋእ ኣብ ኩሉ ግዜ ኣሎ። ላኪን ንሕና እዚ እስጢፋእ እዚ ንብል ዘለና ሕጂ ግን ኣብቲ ኣብ ቁርኣንን ኣብ ሱናን ዝተበተ ማለት እዩ። ወሊዛሊክ እቲ ሂዳያ ያኒ ከምቲ ቁርኣን ዝበለና ማለት እዩ፣ ኢነከ ላ ተህዲ መን ኣሕበብት ወላኪን ኣላህ የህዲ መን የሻእ። ረብል ዓለሚን ዝደለዩ ዳ እዩ ዝሃዲ እምበር ንዝደለኻዮ ሰብ ወይ ንውሉድካ ድዩ ወይ ንመን ድዩ ወይ ንመን ድዩ፣ ክንደይ ሰብ ዘይሃዲ ሰብ ኣሎ። ምክንያቱ መሪፅካ ባዕልኻ ክተህድዮ ኣይትኽእልን ኢኻ፣ ኢላ ረብል ዓለሚን ክመርፆ ኣለዎ ማለት እዩ። ነስኣል ላህ ስብሓን ወተዓላ ባዕሉ እቲ ኢማንን እቲ ሓቂ መንገድን ረቢ ኣብቲ ሓቂ መንገዲ ክትብተና፣ እቲ ኢማንና ቀጥ ከብለልና፣ ሑስነል ኻቲማ ረቢ ክገብረልና። ኣላሁማ ኣሚን። ዓሹራ ፊ ታሪክ ከኣኒ እቲ ዓሹራ እሲ ንምንታይ ኢና ዓሹራ ንፀውም? عن ابن عباس رضي الله عنهما قال: قدم النبي صلى الله عليه وسلم المدينة فرأى اليهود تصوم يوم عاشوراء فقال: ما هذا؟ قالوا: هذا يوم صالح، هذا يوم نجى الله بني إسرائيل من عدوهم فصامه موسى. قال: فأنا أحق بموسى منكم، فصامه وأمر بصيامه. رواه البخاري. እዚ ጾም እዚ ድማ እዚ ዮም ዓሹራ ረሱል ሰለላሁ ዐለይሂ ወሰለም ናብ መዲና ምስ መጸ፣ ጠብዓን ኣብ መዲና የሁዳውያን ይቕመጡ ነይሮም እዮም ማለት እዮም። እንድሕር ታሪክ ወይ ሲረት ረሱል ሰለላሁ ዐለይሂ ወሰለም እንድሕር ርኢና መጀመርታ፣ በኒ እስራኤል ወይ የሁዳውያን ኣብ መዲና ኮይኖም ብዛዕባ መጻኢ ነቢ፣ ሓደ ነቢ ከም ዝኣምሰለ ክመጽእ ኢሎም ይብሽሩ ነይሮም። ኣብ መዲና ሰብ ይነግርዎ ነይሮም። መጀመርታ፣ ጋና ከይመጸ ከሎ ረሱል ሰለላሁ ዐለይሂ ወሰለም ንኣኑ ኣብ ኩሉ ኣብ ተውራ ድዩ ኣብ እንጂል ብዛዕባ ረሱል ሰለላሁ ዐለይሂ ወሰለም ተነጊሮም ስለ ዝኾኑ እቲ መዋሰፋት እንታይ ዓይነት ነቢ ከም ምዃኑ ናይ መጠረሽታ ነቢ ከም ዝመጽእ ተነጊሮም ነይሮም። ላኪን ክሒዶም። ሱብሓነላህ። እሳቶም ይነግርዎ ነይሮም ነቲ ሰብ። ደሓር ረሱል ሰለላሁ ዐለይሂ ወሰለም ምስ መጸ ግን መጀመርታ ጸላእቲ ዝኾኑ ይሁዳውያን እዮም። ንምንታይ? ንምንታይስ ካብቲ ናህና ዓሺራ ወይ ካብቲ ናህና ዘርኢ ንምንታይ ዘይኮነ? ንምንታይ ረሱል ሰለላሁ ዐለይሂ ወሰለም ካብ ዓረብ ስለ ዝመጸ ደስ ኣይበሎምን ማለት እዮም። ዓላ ኩሉ ሓል ኣብኡ ነይሮም ማለት እዮም። ምስ ረኣዮም ይጾሙ። እንታይ እዮም ዝገብሩ ዘለዉ? ዮም ዓሹራ ዝበሃል ሲ እንታይ እዩ? ፈረአ ልየሁድ ተሱም፣ ጸይሞም ርእይዎም ማለት እዮም። የሁዳውያን ኣብ መዲና ዝነበሩ እንታይ ደኣ እዮም ዝገብሩ ዘለዉ ኢሉ ምስ ሓተተ ረሱል ዐለይሂ ሰለም፣ እዚ ደኣ ናይ ዓሹራ መዓልቲ እዩ። እንታይ እዩ ዓሹራ መዓልቲ ኢሉ ሓቲቱ። እዚ ኸይረኛ መዓልቲ እዩ፣ ጽቡቕ መዓልቲ እዩ። ንሙሳ ዐለይሂ ሰላም ረቢ ካብ ጸላኢኡ ዘድሐነሉ መዓልቲ ስለ ዝኾነ ሙሳ ይጾሞ ነይሩ እቲ መዓልቲ እቲ ምስጋና ንረቢ ኢሉ ማለት እዩ። ድሕሪኡ ኸዓ ይሁዳውያን ይጾምዎ ነይሮም። ሕጂ ረሱል ሰለላሁ ዐለይሂ ወሰለም እንታይ ኢሉ? ፈኣነ ኣሐቁ ቢሙሳ ሚንኩም፣ ሙሳስ ንዓይ ይቐርበኒ ካባኻትኩም ንላዕሊ ኢሉ ማለት እዩ። ለኣኑ ፍዕለን ሙሳ ዐለይሂ ሰላም ካብቶም ኣንብያታት ናይ እስልምና ሓደ ስለ ዝኾነ፣ ኢሉ ፈኣነ ኣሐቁ ቢሙሳ ሚንኩም፣ ንዓይ ይቐርበኒ ካባኻትኩም ማለት እዩ። ፈሳመሁ፣ ጸይምዎ ማለት እዩ ረሱል ዐለይሂ ሰለም። ወኣመረ ቢስያሚሂ፣ እቶም ኣስላም ከኣኒ ንኽጾሙ ኣዚዙ ማለት እዩ። قوله وأمر بصيامه في رواية للبخاري أيضا فقال لأصحابه أنتم أحق بموسى منهم فصوموا። ኣብ ካልእ ሪዋያ ናይ ቡኻሪ ኸኣ እንታይ ኢሉ? ንስኻትኩም፣ ንዓኻትኩም ይቐርበኩም ወይ ድማ ንስኻትኩም ሓቂ ኣለኩም ክትጸምዎ ካብኣቶም ንላዕሊ ንዓና ይቐርበና ማለት እዩ፣ ንሕና እውን ክንጸሞ ኣለና ኢሉ ጹም ኢልዎም ማለት እዩ። وصيام عاشوراء كان معروفا حتى على أيام الجاهلية قبل البعثة النبوية، فقد ثبت عن عائشة رضي الله عنها قالت: إن أهل الجاهلية كانوا يصومونه. قال القرطبي: لعل قريشا كانوا يستندون في صومه إلى شرع من مضى كإبراهيم عليه السلام، وقد ثبت أيضا أن النبي صلى الله عليه وسلم كان يصومه بمكة قبل أن يهاجر إلى المدينة، فلما هاجر إلى المدينة وجد اليهود يحتفلون به فسألهم عن السبب فأجابوه كما تقدم في الحديث، وأمر بمخالفتهم في اتخاذه عيدا كما جاء في حديث أبي موسى رضي الله عنه قال: كان يوم عاشوراء تعده اليهود عيدا، وفي رواية مسلم: كان يوم عاشوراء تعظمه اليهود وتتخذه عيدا، وفي رواية أيضا: كان أهل خيبر يعني اليهود يتخذونه عيدا ويلبسون نساءهم فيه حليهم وشارتهم. قال النبي صلى الله عليه وسلم: فصوموا أنتم. رواه البخاري. ስለዚ እዚ መዓልቲ እዚ ከዓኒ ቅድሚ ረሱል ላ ሰለም ነቢ ምዃኑ ኣብ ጃሂልያ ከዓኒ ከም ዝፅወም ከም ዝነበረ፣ ሓታ ረሱል ላ ሰለም ኣብ መካ ከም ከሎ ከማን ይፀሞ ነይሩ። ግን ኣብ መዲና ምስ ከደ ግን እንታይ እቲ ዝረኣዮ፣ እቶም ይሁዳውያን ምፃም ጥራይ ዘይኮነ ከም ዒድ የኽብርዎ ነይሮም ማለት እዩ። ዒድ ይገብሩ ነይሮም። ከምዚ ንሕና ዒድ ነኽብሮ፣ ፀይምና ረመዳን፣ ኣብ ናይ ሓጅ ዒድ ኣልኣድሓ ድሕሪ ፆም ንኽደን፣ ንበልዕ፣ ንሰቲ፣ ሰብ ይራኸብ ማለት እዩ። ንሳቶም ከዓ ልክዕ ከምኡ የኽብርዎ ነይሮም፣ ዒድ ገይሮሞ ነይሮም። ድሕሪኡ እንታይ ኢሉ ረሱል ላ ሰለም? "ፅሙ ደኣ እምበረይ ከምኡ ከምቲ ናቶም ዒድ ኣይትግበሩ" ኢሉ ማለት እዩ። ንሳቶም ከምኡ ክገብሩ ከለዉ ንሕና ጥራይ ንፀውም እምበር ኣይነኽብሮን ኢና ማለት እዩ። ከም ዒድ ኣይኮነን። እንታይ ደኣ ስያም ናፊላ፣ ከምቲ ረሱል ላ ሰለም ዝፀሞ፣ ከምቲ ሰሓባ ዝፀምዎ ንሕና ከዓ ንፀውም። ወሊዛሊክ ኢላ ዓኢሻ ማለት እዩ፣ ኣብ ጃሂልያ ይፅወም ነይሩ። ምክንያቱ እቲ ቅድሚ ሕጂ ብናይ ዲን ኢብራሂም ዓለይሂ ሰላም ስለ ዝነበሩ፣ እቲ ተረፍ ናይቲ ዲን ናይ ሽዑ ዝነበረ ካብኡ ተበጊሶም ይፀሙ ነይሮም ማለት እዮም። እቲ ንሕና ፍልይ ዘብለና ካብዞም የሁዳውያን ሕጂ ግን ዓሹራ እንታይ እዩ? ንሕና ንፀሞ፣ ንሕና ግን ዒድ ኣይነኽብሮን ኢና። ንሳቶም ግን ኣንስቶም ይኽደና፣ ዒድ በቃ ከምዚ ፌስታ ገይሮም የብዕልዎ ወይ ድማ ይውዕልዎ ነይሮም ማለት እዮም። ንሕና ግን ፅሙ ኢና ጥራይ ተባሂልና። وظاهر هذا أن الباعث عن الأمر يصومه محبة مخالفة اليهود حتى يصام ما يفطرون فيه، لأن يوم العيد لا يصام. انتهى ملخصا من كلام الحافظ ابن حجر رحمه الله في فتح الباري شرح صحيح البخاري. ስለዚ እቲ ንሕና ንጾሞ ሲ፣ الباعث على الأمر بصومه محبة፣ እቲ ጾም ደኣ እምበረይ እቲ ካልእ ግን ሙኻለፍ። ምክንያቱ ንሕና የሁድ ዝገበርዎ ክርስትያን ዝገበርዎ ክንገብር ኣይግባኣናን እዩ። ኩሉ ግዜ ረሱል ላ ሰለም ካሊፉሆም ኢሉ፣ ኣንጻሮም ግበሩ፣ እሳቶም ዝገብርዎ ንስኻትኩም ኣይትግበሩ ኢሉና ማለት እዩ። حتى يصام ما يفطرون فيه لأن يوم العيد لا يصام. ሕጂ ንሕና እቲ ዒድ መዓልቲ ኣይንፀውምን ኢና። ንሕና እቲ ሓታ እቲ ኣጻውማና ከማነይ ከመይ ከም ምዃኑ ክንገልጾ ኢና ማለት እዩ። فضل صيام عاشوراء ኢሉ عن ابن عباس رضي الله عنهما قال: ما رأيت النبي صلى الله عليه وسلم يتحرى صيام يوم فضله على غيره إلا هذا اليوم، يوم عاشوراء، وهذا الشهر، يعني شهر رمضان. رواه البخاري. ومعنى يتحرى أي يقصد صومه لتحصيل ثوابه والرغبة فيه. ረሱል ላ ሰለም ሲ ብጣዕሚ ኣብ እዛ መዓልቲ እዚኣ ዓሹራ ሲ ይከታተላ ነይሩ ንክጾማ ማለት እዩ። يعني يتحرى ማለት ይከታተሎ፣ يقصد صومه ንክጾሞ ማለት እዩ። ከም ወርሒ ረመዳንን ከምዚ መዓልቲ እዚን ኣይረኣኹን ኢሉ እብኒ ዓባስ رضي الله عنهما. ولذلك ኣገዳሲ ከም ምዃኑ እዩ ዘርእየና ማለት እዩ። ومعنى يتحرى أي يقصد صومه لتحصيل ثوابه والرغبة فيه. መታን እቲ ኣጅሪ ክረኽበሉ ንክጾሞሲ ይከታተል ነይሩ ማለት እዩ። ይጠባበቕ ነይሩ ማለት እዩ። ኣይሕልፎን ነይሩ። ምክንያቱ ናፊላ እዩ። እዚ ፈርዲ ጾም ኣይኮነን። ስለዚ ናፊላ እዩ። እዚ ናፊላ ክንብል ከለና ግዴታ ዘይኮነ ማለት እዩ። وقال النبي صلى الله عليه وسلم: صيام يوم عاشوراء إني أحتسب على الله أن يكفر السنة التي قبله. وهذا من فضل الله علينا أن أعطانا بصيام يوم واحد تكفير ذنوب سنة كاملة، ولله ذو الفضل العظيم، والله ذو الفضل العظيم. ስለዚ እዚ መዓልቲ እዚ ከዓ ረሱል ላ ሰለም እንታይ ኢሉ? صيام يوم عاشوراء፣ መዓልቲ ናይ ዓሹራ ምፃም ማለት إني أحتسب على الله፣ ኣጅሪ ረቢ ይቁፀረለይ፣ أن يكفر፣ ናይ ዝሓለፈ ዓመት ሲ تكفير ذنوب፣ ንዘንቢ መቃለሊ ንክኸውን ማለት እዩ። እዚ ከዓ ናይ ረቢ ልዓለሚን ከረም ፈድሊ ማለት እዩ። ብሓደ መዓልቲ ፆምካ ናይ ዓመት ዝኑብ ዝነበረ ዝሓለፈ ተቃልል ማለት እዩ። أي يوم هو يوم عاشوراء؟ ኣየናይ መዓልቲ እዩ ኸ يوم عاشوراء ዝበሃል? قال النووي رحمه الله: عاشوراء وتاسوعاء اسمان ممدودان، هذا هو المشهور في كتب اللغة. قال أصحابنا: عاشوراء هو اليوم العاشر من المحرم، وتاسوعاء هو التاسع منه، وبه قال جمهور العلماء، وهو ظاهر الأحاديث ومقتضى إطلاق اللفظ، وهو المعروف عند أهل اللغة المجموع، وهو اسم إسلامي لا يعرف في الجاهلية ማለት እዩ። ስለዚ እቲ መዓስ እዩ እቲ ዮም ዓሹራእ ዝበሃል ከኣኒ፣ ኣነወዊ እንታይ ኢሉ ረሒመሁላህ፣ ዓሹራእ ታሱዓእ ዝበሃል ክልቲአን ብሓደ ተኸታቲለን ዝኸዳ ሹም ማለት እየን። وهذا هو المشهور፣ እዚ ከዓ ተፈለጠ ማለት እዩ፣ في كتب اللغة፣ ኣብ ናይ ቋንቋ መጻሕፍቲ ዘሎ ዑለማእ ዘቐመጥዎ። قال أصحابنا: عاشوراء هو اليوم العاشر። ዓሹራእ ማለት መበል 10 መዓልቲ ናይ ሙሓረም ማለት እዩ። ሙሓረም 1፣ ሙሓረም 2፣ ሙሓረም 3፣ 4፣ 5፣ 6 ኢልካ 9ን 10ን ማለት እዩ። ታሱዓ ዓሹራእ መበል ታሽዓይ መበል 10ይ ማለት እዩ። ዓሹራእ ከዓ መበል 10 መዓልቲ ናይ ሙሓረም ማለት እዩ ትፀወመሉ። ስለዚ وهو ظاهر الأحاديث ومقتضى إطلاق اللفظ፣ ከምቲ ዑለማእ ዝበልዎ ማለት እዩ። وقال ابن قدامة رحمه الله: عاشوراء هو اليوم العاشر من المحرم، وهذا قول سعيد بن المسيب والحسن لما روي ابن عباس: أمر رسول الله صلى الله عليه وسلم بصوم يوم عاشوراء العاشر من المحرم. رواه الترمذي وقال: حديث حسن صحيح. ስለዚ እዚ ከኣንኢ እብኒ ቁዳማ ዝገለጾ ማለት እዩ። እቶም ዓበይቲ ዑለማእ ዓሹራእ ማለት መበል 10 መዓልቲ ናይ ሙሓረም ዝኸውን ዘሎ ማለት እዩ። ረሱል ሰለላሁ ዐለይሂ ወሰለም ከኣ ንዕኡ ይጽምዎ ኢሉና፣ بصوم يوم عاشوراء العاشر من المحرم። استحباب صيام تاسوعاء مع عاشوراء። ሕጂ ታሽዓይ መዓልቲ ምስ 10ይ መዓልቲ ምጻም ከኣንኢ ፍቱው ከም ዝኾነ ዝገልጸልና። روى عبد الله ابن عباس رضي الله عنهما قال: حين صام رسول الله صلى الله عليه وسلم يوم عاشوراء وأمر بصيامه، قالوا: يا رسول الله، إنه يوم تعظمه اليهود والنصارى. فقال رسول الله صلى الله عليه وسلم: فإذا كان العام المقبل إن شاء الله صمنا اليوم التاسع. قال: فلم يأت العام المقبل حتى توفي الرسول صلى الله عليه وسلم. رواه مسلم. ረሱል ሰለላሁ ዐለይሂ ወሰለም እንታይ ኢሉ? ሓዲስ እብኒ ዓባስ ዝገለጾ ማለት እዩ። قال: حين صام رسول الله صلى الله عليه وسلم يوم عاشوراء ምስ ጾመ እንታይ ኢሉ? ውጽሙ ምስ በሎም ማለት እዩ ንሰሓባ ኢሎም ማለት እዩ፣ يا رسول الله ኢሎሞ እቶም ሰሓባ፣ إنه يوم تعظمه اليهود والنصارى። እዚ መዓልቲ እዚ ሲ የሁዳውያንን ክርስትያንን ነሳራ ማለት እዮም ሲ የኽብርዎ እዮም። ስለዚ እዛ መዓልቲ እዚኣ ስፔሻሊ ማለት እዩ። ሕጂ ጽሙ ኢልዎም፣ ላኪን እንታይ ኢልዎም? ንዝመጽእ ዘሎ ዓመት ኢንሻኣላህ ታሽዓይ መዓልቲ እውን ክንጸውም ኢና ኢሉ ማለት እዩ። ታሽዓይን 10ይን፣ ምክንያቱ ሙኻለፋ ንዓኣቶም ማለት እዩ። قال: فلم يأت العام المقبل። ድሕሪኡ ረሱል ሰለላሁ ዐለይሂ ወሰለም ከምኡ ኢሉ ንዓመቱ ኣይነበረን ማለት እዩ። ሞይቱ ረሱል ሰለላሁ ዐለይሂ ወሰለም፣ توفاه الله رحمه፣ ሞይቱ ማለት እዩ። صلى الله عليه وسلم ተራሒሙ፣ حتى توفي رسول الله صلى الله عليه وسلم ሞይቱ ማለት እዩ። قال الشافعي وأصحابه وأحمد وإسحاق وآخرون: يستحب صوم التاسع والعاشر جميعا، لأن النبي صلى الله عليه وسلم صام العاشر ونوى صيام التاسع. ስለዚ ሻፊዒ፣ ኣስሓቡ ወኣሕመድ ወኢስሓቅ ወኣኸሩን ካልኦት እንታይ ኢሎም? ታሽዓይ መዓልቲ ምጻምሲ ፍትው እዩ። صوم التاسع والعاشر جميعا لأن النبي صلى الله عليه وسلم፣ ታሽዓይን 10ይን ምጻምሲ እዩ ፍትው። ንምንታይ? لأن ረሱል ሰለላሁ ዐለይሂ ወሰለም ንያ ገይሩ ማለት እዩ። صيام التاسع، يستحب صوم التاسع والعاشر جميعا لأن النبي صلى الله عليه وسلم صام العاشر ونوى صيام التاسع. መበል 10 ጾይሙ፣ እቲ ታሽዓይ መዓልቲ ከኣ ንያ ገይሩ ማለት እዩ። وعلى هذا فصيام عاشوراء على مراتب። ስለዚ እንድሕር በዚ ከኣ ደረጃታት ኣለዉ ማለት እዩ። أدناها أن يصام وحده፣ እቲ ዝተሓተ ማለት እዩ መበል 10 መዓልቲ ምጻም ማለት እዩ። እታ ዓሹራ መዓልቲ ጥራይ ምጻም። وفوقه أن يصام التاسع معه፣ እቲ ዝለዓለ ደረጃ ከኣ ካብኡ ከኣኒ ታሽዓይን 10ይን ክትጸውም ማለት እዩ። وكلما كثر الصيام في محرم كان أفضل وأطيب። ኣብዚ ወርሒ እዚ ሙሓረም እዚ ከኣኒ ጾም ምብዛሕ ማለት እዩ እቲ ዝበለጸ ይኸውን ማለት እዩ። الحكمة من استحباب صيام تاسوعاء፣ እቲ ተፈተወ ከኣኒ ታሽዓይ መዓልቲ ሙፃም ማለት እዩ። قال النووي رحمه الله: ذكر العلماء من أصحابنا وغيرهم في حكمة استحباب صوم تاسوعاء أوجها። ንምንታይ እዮም እቶም ሰሓባ ከዓኒ ወይ ድማ ነወዊ እንታይ ኢሉ፣ እቲ ታሽዓይ መዓልቲ ሙፃምሲ ፍቱው ምዃኑስ ካብ ምንታይ ተላዒሉ እዩ? ቀዳማይ ነገር ኢሉ፣ أحدهما أن المراد منه مخالفة اليهود في اقتصارهم على العاشر። ቀዳማይ ነገር የሁዳውያን 10ይቲ መዓልቲ ጥራይ ስለ ዝፀምዋ ንዓኣቶም ኣንጻር ምዃን ማለት እዩ። ምክንያቱ ንሕናን ንሳቶምን ሓደ ኣይኮነን መንገድና፣ በበይንና እዩ መንገድና። ስለዚ ንሳቶም ከምዚ ሕጂ ምሽ ኣስላማይ ዝገብሮ ዘሎ ንሳቶም ዝገበርዎ ደድሕሪኦም ተኸቲልና ንኸይድ። ምሳሌ፣ ዒድ ሚላድ ቆልዓ ናይ ዓመት ኢልካ ይኽበር፣ ቆልዓ ናይ ዓብ ኢልካ ይኽበር፣ ንኽብር። ናይ ክሪስትማስ መፂኡ ሓድሽ ዓመት ኢልና ንኽብር፣ የኽብሩ፣ ንኽብር ምስኣቶም። ቫላንታይን ኢሎም የኽብሩ፣ ንኽብር። እንታይ ዘይነኽብር? እንታይ ኣስላማይ እንታይ ዘይኽብር ኣብዚ እዋን እዚ? ገለ ነገር ኢሎም ሓድሽ ነገር የምፅኡ፣ የኽብር። ንሕና ኣብ እስልምና ዝኾነ ዒድ ዝበሃል ብጀካ በቲ እስልምና ዝበሎ ተዘይኮይኑ ዝኾነ ነገር መፂኡ ኢልና ክነኸብር ኣይግብኣናን እዩ። ለኣኑ ኩሉ እዚ ንኻልኦት ምምሳል ማለት እዩ። እስልምና ናይ ባዕሉ ሕጊ፣ ናይ ባዕሉ ሸርዒ፣ ናይ ባዕሉ ያዕኒ ኮሪዕኻ ትኸይድ ኣሕካም ረብል ዓለሚን ኣቐሚጡልና ማለት እዩ። ሓንቲ ዝጎደለና የብልናን። ናብ ካልእ ምምሳል ኣየድልየናን እዩ። ለኣኑ ንሳቶም ናብ ጀሃነም ዝፅውዑ እዮም፣ ውስልምና ንጀና ዝፅውዑ እዩ። ከመይ ጌርካ ናሃቶም ተኸቲልካ ትኸይድ ወይ ንሳቶም ይገብሩ ኣለዉ ኢልካ እግሪ እግሮም ተኸቲልካ ኣከዳድንኦም ድዩ፣ ኣዘራርብኦም ድዩ፣ ኣተሓሳስብኦም ድዩ፣ ኣበላልዕኦም ድዩ፣ ኩሉ ነገር ንምንታይ ንሕና ከምኡ ንኸውን? እዚ ናይ ኢማን ድዕፍን ናህና ኢማን ደዒፍ ምዃኑ እዩ ዘርእየና። ከምኡ ክንበፅሕ ደረጃ ከለና ፍዕለን ንሕና ደዒፊን ምዃንና እዩ ዘርእየና። ምክንያቱ ኣብዚ እዋን እዚ ኩሉ እስላማይ ኣስላማይ እየ ሙእሚን እየ ይብል፣ ላኪን ኣብ ተግባር ክንረአ እንከለና ግን ዜሮ ኮይንና ንርከብ ማለት እዩ። ወሊዛሊክ እዚ ሓደ ካብኡ እዩ። ንኣብነት እቲ ሙኻለፋ ንሳቶም ይገብሩ ኣለዉ ኢልና ደድሕሪኦም ክንክተል ከም ዘይብልና ማለት እዩ። ነሳራ የሁድ ኣብ ኩሉ ዓለም ኣለዉ። ኣብ ዓድና ድዮም፣ ኣብ ካልእ ዓዲ ድዮም፣ ኣብ ዝኸድናዮ ቦታ ጎረባብትና ድዮም፣ ኣዝማድና ክኾኑ ይኽእሉ፣ ብትውልዲ እውን ዝቐርቡና ክኾኑ ይኽእሉ። ብተፈላለየ ግን ዘራኽበና ክህሉ ይኽእል እዩ። ምስኣቶም ኣይትራኸቡ፣ ሙዓመላ ኣይትግበሩ፣ ወይ ድማ ኣይትግዝኡ፣ ኣይትሽጡ፣ ኣይትለውጡ፣ ኣይትቀመጡ ኣይብልን እዩ እስልምና። ከም እስልምና ንማንም ሰብ ዘኸብር የለን። ግን ንሶም ናቶም ይግበሩ፣ ንሕና ናህና ንገብር። ንሳቶም በታ መንገዶም፣ ንሕና በታ መንገድና። ግን ኣይክልክለናን እዩ። መርዓ ክገብሩ ከለዉ ክንከዶም፣ ሓሚሞም ድዮም ክንበፅሖም፣ ዝተፈላለየ ጉዳይ ኣሎ ዘራኽበና። ግን ኣብ ሃይማኖት ጉዳይ፣ ኣብ ዲን ጉዳይ ክመፅእ እንከሎ ግን ማንም ንማንም ኢልና ክንገብር ንኽሕጉስ ኢልና በቲ እስልምና ዘይበሎ መንገዲ ምግባር ፈላ የጁዝ። እዚ ከዓኒ ክተረድኦ ትኽእል ኢኻ ንዝኾነ ሰብ። ኣነ እስልምና ከምዚ ስለ ዝብል ንዓኻ ጸሊእካ ኣይኮንኩን፣ ንዓኺ ጸሊእካ ኣይኮንኩን፣ ግን ሃይማኖተይ ከምዚ ይብል፣ ዲነይ ከምዚ ስለ ዝብል ኣነ ካብኡ ዝዓቢ የብለይን። ስለዚ በዚ መንገዲ እዚ ክንራኸብ ንኽእል ኢና። ኖ፣ በቲ ናተይ መንገዲ እዚ ተዘይረኸብካኒ ኢሎም ግን መን ክርስትያን፣ መን የሁድ ኣሎ ዘኽብር ብዛዕባ ናይ እስልምና? ንእስልምና ክመፅእ ረመዳን ድዮም ዝፀሙ? ሹም ከም ናህና መሓመድ ኢሎም፣ ዓሊ ኢሎም፣ ኣቡበከር ኢሎም ዘውፅእ ኣስላማ ክርስትያን ወላ ይሁድ ሰሚዕኩም ትፈልጡ ብህይወትኩም? ሰሚዕና ኣይንፈልጥን። ኣነ ብህይወተይ ሰሚዐ ኣይፈልጥን። ንሕና ግን ክንደይ ኣስማት ነውፅእ ብዘውፅእዎ ሹማት ንሳቶም። ክንደይ ነገር፣ ክንደይ ንኻልእ ክንመስል ዘይንገብሮ ነገር ኣሎ፣ መዓት ነገር ኣሎ። ንሳቶም ግን ኣይገብሩን እዮም። ወሊዛሊክ ንሕና ተኸተልቲ ንኾነሉ ምኽንያትስ እንታይ እዩ? ንምንታይ ኢና ስጋብ ከምኡ ዘንስንፈና ምኽንያትስ እንታይ ዝጎደን? ካብ ቃል ናይ ረቢ ካብ ቁርኣን ዝዓቢ ነገር ኣሎ? ካብ ናይ ረሱል ሰለላሁ ዐለይሂ ወሰለም ቃል ዝዓቢ ኣሎ? ንምንታይ እዩ ንሱ ንዓና ክዕግበና ዘይኽእል? ንምንታይ ኢና ናብ ካልኦት ንፅጋዕ? ንምንታይ ኢና ካልኦት ዝበልዎ ደስ ዝብለና? ንሕና እቲ ዲንና እቲ እስልምና ዝብለና ደስ ዘይብለና? ኩላትና ረቢ ናብቲ ዲንና ይምለሰና፣ ይመልሰና ኣፀቢቑ፣ የፍልጠና፣ ኣብ ተግባር መውዓልቲ ረቢ ይግበረና። ኣላሁማ ኣሚን። ስለዚ እዚ እቲ ካልኣይ ነጥቢ ማለት እዩ፣ ወይ ድማ እቲ ቀዳማይ፣ أن المراد منه مخالفة اليهود في اقتصارهم على العاشر። ንሳቶም 10ይቲ ሙሓረም ጥራይ እዮም ዝፀሙ። ካልኣይ ከዓ أن المراد به وصل يوم عاشوراء بصوم كما نهى أن يصام يوم الجمعة وحده، ذكرها الخطابي وآخرون። ካልኣይ ከዓ ንበይኑ ምፃም ከዓ መክሩህ ምዃኑ ማለት እዩ። ልክዕ ከምዚ ንኣብነት ጅምዓ ንበይኑ ምፃም ከምኡ ኢሎሞ ማለት እዩ። ሳልሳይ ከዓ الاحتياط في صوم العاشر خشية نقص الهلال ووقوع غلط فيكون التاسع في العدد هو العاشر في نفس الأمر انتهى. ወይ ከዓ ጌጋ ኣብቲ ኣቋፃፅራ ናይ ወርሒ ሲ እቲ ሙሓረም ንኣብነት እቲ 10 መዓልቲ ዝበሃል ታሽዓይ ክኸውን ስለ ዝኽእል እሕትያጥ ማለት እዩ። ምጥንቃቕ ማለት እዩ። ኢንኬዝ ማለት እዩ። ምናልባት፣ ምክንያቱ እቲ ዓስራይ ታሽዓይ ክኸውን ስለ ዝኽእል እቲ ዓሽራይ ከዓ እቲ ዓፎን እቲ ዓሽራይ ሲ ታስዓይ ከይከውን። ስለዚ ወይ ሓደ መዓልቲ ቀዲምካ ክትጾመሉ ከለኻ ዝበለጸ ይኸውን ማለት እዩ። وأقوى هذه الأجوبة هي مخالفة أهل الكتاب። ካብዚ ኩሉ ግን እቲ ቀንዲ መልሲ ናይዚ ጉዳይ እዚ ማለት እዩ፣ ከምቲ እብኒ ተይሚያ ዝበሎ፣ قال شيخ الإسلام ابن تيمية رحمه الله: نهى صلى الله عليه وسلم عن التشبه بأهل الكتاب في أحاديث كثيرة، مثل قوله في يوم عاشوراء: لئن عشت إلى قابل لأصومن التاسع። ከምቲ እብኒ ተይሚያ ዝበሎ ማለት እዩ ኣብቲ ፈታዊ ናሃቱ፣ እቲ ቀንዲ ንሕና ንዕኦም ክንመስል ከም ዘይብልና ማለት እዩ። እዚ ነገር እዚ ዓሹራ ከዓ የሁዳውያን ስለ ዝጸምዎ ኢሉ ረሱል ላ ሰለም እምበኣርከስ ንምዓመታ ታሽዓይ ክጸውም እየ ስለ ዝበለ ካብቲ من باب المخالفة ማለት እዩ። وقال ابن حجر رحمه الله في تعليقه في حديث: لئن بقيت إلى قابل لأصومن التاسع። ንዓመታ እንድሕር ጸኒሐ ከምቲ ረሱል ላ ሰለም ዝበሎ ማለት እዩ ታሽዓይ ክጸውም እየ ዝበሎ፣ ما هم به من صوم التاسع يحتمل معناها أن يقتصر عليه بل يضيفه إلى يوم العاشر إما احتياطا له وإما مخالفة لليهود والنصارى، وهو الأرجح، وبه يشعر بعض روايات مسلم። ስለዚ ብሓፈሽኡ እንታይ ማለት እዩ? እቲ እዚ ሓዲስ እዚ እንታይ እዩ ዘርእየና? እቲ ቀንዲ ከቶም ዑለማእ ኩሎም ዘቐመጥዎ ሙኻለፋ ነቶም የሁዳውያን ንዓኣቶም ሲ ክንመስል የብልናን ማለት እዩ። حكم إفراد عاشوراء بالصيام. قال شيخ الإسلام: صيام يوم عاشوراء كفارة سنة، ولا يكره إفراده بالصوم. እቲ ሸዓ ጥራይ እታ 10 መዓልቲ፣ ዓስረይቲ መዓልቲ ሙሓረም ክጸወምሲ ይኽእል ድዩ ኣይኽእልን ማለት እዩ። እብን ተይሚያ ይከኣል ኢሉ፣ ንበይና ክጸውም ትኽእል ኢኻ። كفارة سنة ولا يكره፣ ናይ ዝሓለፈ ዓመት ከፋራ ይኾነካ ወይ ዘንቢ መቃለሊ ይኸውን ማለት እዩ። መክሩህ ኣይኮነን ንበይኑ ምጻም። وفي تحفة المحتاج لابن حجر الهيتمي: وعاشوراء لا بأس بإفراده። لا بأس ኢሎም ገሊኦም ዑለማ፣ لا بأس ኢሎም፣ እብኒ ተይሚያ ጽሉእ ኣይኮነን ኢሉ ማለት እዩ። يصام عاشوراء ولو كان يوم سبت أو يوم جمعة. ورد النهي عن إفراد الجمعة بالصوم والنهي عن صوم يوم السبت إلا في فريضة، ولكن تزول الكراهة إذا صامها بضم يوم إلى كل منهما، أو إذا وافق عادة مشروعة كصوم يوم وإفطار يوم، أو نذرا أو قضاء أو صوما طلبه الشارع، كعرفة وعاشوراء. ሕጂ እታ ሸዓ መዓልቲ ሲ፣ يصام عاشوراء ولو كان يوم السبت أو جمعة። ንኣብነት ዓሹራ መዓልትስ ወይ ቀዳም ወይ ጅምዓት ክትውዕል ትኽእል እያ። ክንጾማ ይፍቀደና ዶ ኣይፍቀደናን? ምክንያቱ ጅምዓት ንበይና ምጻም ኖርማሊ ማለት እዩ፣ ቀዳም ንበይና ምጻም ክልክልቲ እያ፣ منهي عنها ማለት እዩ። ስለዚ ግን ሓደ መዓልቲ ቅድሚት ወይ ሓደ መዓልቲ ድሕሪት ተጌርካሉ ግን ከም ዝፈቀድዎ ዑለማ ማለት እዩ። ورد النهي عن إفراد الجمعة بالصوم والنهي عن صوم يوم السبت إلا في فريضة። ሕጂ ኣብ ረመዳን እንድሕር ኮይኑ፣ ኣብቲ ሸርዒ ጽሙሙ መዓልቲ ዝተባሃለ እንድሕር ኮይኑ ግን ይፍቀድ እዩ ማለት እዩ። ولكن تزول الكراهة إذا صامها بضم يوم። ንኣብነት ጅምዓት ቅድሚ ምጻምካ ሓሙስ ጅምዓት ክትጸውም ትኽእል፣ ወይ ድማ ጅምዓት ቀዳም፣ إلى كل يوم منها، وإذا وافق عادة፣ እንድሕር እቲ ሸርዒ ዝፈቀዶ መዓልቲ ኮይኑ ከዓ ክትጸውም ከም ትኽእል ማለት እዩ። ንኣብነት كصوم يوم أو إفطار يوم። ገሊኡ ሰብ እንታይ ይገብር? ከም صوم داود፣ ሓደ መዓልቲ ይጸውም፣ ሓደ መዓልቲ የፍጥር። ንኣብነት ጅምዓት ጸይሙ ቀዳም የፍጥር፣ ቀዳም ኣፍጢሩ ሰንበት ይጸውም፣ ሰንበት ጸይሙ ሶኒ የፍጥር። ከምኡ ዝጸውም ሰብ ከ ኣሎ ማለት እዩ። እዚ ጃኢዝ እዩ ማለት እዩ። ወይ ከዓኒ ነዝር እንድሕር ኮይኑ፣ እዚ መዓልቲ እዚ ክጸውም እየ እንድሕር ኢልካ ነዝር ጌርካ፣ በቲ ነዝር ዝገበርካዮ መዓልቲ ኣጋጣሚ እንድሕር ኮይኑ ትጸውሞ ማለት እዩ። أو قضاء፣ ወይ ድማ ቀዳ መዓልቲ እንድሕር ኣልዩካ፣ ወይ ድማ ሸርዒ ዝፈቀዶ ከም ዓረፋ መዓልቲ ቀዳም ክኸውን ይኽእል፣ ጅምዓ ክኸውን ይኽእል፣ وإلى آخره። ስለዚ ብከምዚ መልክዕ ይፍቀድ ማለት እዩ። صيام يوم عاشوراء ماذا يكفر? እዛ መዓልቲ እዚኣ ምጻምካሲ እንታይ እዩ እቲ ከፋራ ወይ ድማ እንታይ እዩ ዘቃልል ማለት እዩ? قال الإمام النووي رحمه الله يكفر كل الذنوب الصغائر። ኣየናይ ዘንቢ እዩ ዘቃልለልና ማለት እዩ? እቲ ኣናእሽተይ ዘንብታት እዩ። كل الذنوب الصغائر وتقديره يغفر ذنوبه كلها إلا الكبائر. ثم قال رحمه الله: صوم يوم عرفة كفارة سنتين، ويوم عاشوراء كفارة سنة، وإذا وافق تأمينه تأمين الملائكة غفر له ما تقدم من ذنبه. كل واحد من هذه المذكورات صالح للتكفير، فإن وجد ما يكفره من الصغائر كفره، إن لم يضاف صغيرة ولا كبيرة كتبت به حسنات ورفعت به درجات، وإن صادف كبيرة أو كبائر ولم يصادف صغائر رجونا أن تخفف من الكبائر. ስለዚ እዚ ኣነወዊ ዝገለጾ ማለት እዩ፣ ኣልመጅሙዕ ሸርሕ ኣልሙሀዘብ ዝገለጾ ብዛዕባኡ እንታይ ኢሉ ኢማም ነወዊ ማለት እዩ? እቲ ኣናእሽተይ ዘንብታት እዩ ዘቐፍር እዚ ጾም እዚ ማለት እዩ፣ ናይ ዓመት ዝሓለፈ። وتقديره يغفر ذنوبه كلها إلا الكبائر። ዓበይቲ ዝኑብ ግና ከባኢር ዝበሃል ዘሎ ንኣብነት ከም ዚና፣ ከም ሰብ ምቕታል፣ ከም መስተ ምስታይ፣ ከም ሸሃደት ዙር፣ እዚ ዓበይቲ ከባኢር፣ ኣላህ ስብሓን ወተዓላ ከባኢር ዝኑብ ዝበሃል ማለት እዩ። እዚ ዓበይቲ ዝኑብ እዚ ከፋራ የብሉን ንዑ ማለት እዩ። ثم قال رحمه الله: صوم يوم عرفة፣ ንኣብነት ከም ዮም ዓረፋ ከፋራ ናይ ዓመት ንቅድሚት ዓመት ንድሕሪት ማለት እዩ። ዓሹራ ከዓኒ ዓመት ንቅድሚት ዝሓለፈ ማለት እዩ። وإذا وافق፣ እዚ ጾም እዚ ከዓ እንድሕር መላኢካ ኣሚን ዝብልሉ ኣጋጣም ኮይኑ ከዓኒ እቲ ዘንቢ፣ غفر له ما تقدم من ذنبه፣ ዝሓለፈ ዘንቢ ኩሉ ይቕፈረሉ ማለት እዩ። كل واحد من هذه المذكورات صالح للتكفير። እዚ ተክፊር ኣለዎ፣ لكن إلا الكبائر، فإن وجد ما يكفره من الصغائر፣ እንድሕር ኣናእሽተይ ዘንቢ ኣለዎ ይከፈረሉ ማለት እዩ። ولم يصادف صغيرة ولا كبيرة كتبت له፣ እንድሕር ዓበይትን ኣናእሽትን ዘንቢ ዘይተቐፈረሉ ከዓ ሓሰናት ይፀሓፈሉ። ورفعت له به درجات፣ ደረጅኡ ከዓኒ ረብል ዓለሚን ሓፍ የብለሉ ማለት እዩ። وإن صادف كبيرة أو كبائر ولم يصادف صغائر رجونا أن تخفف من الكبائر። እንድሕር ካብቲ ኣናእሽተይ ዘይብሉ፣ ዘየጋጢምዎ ንዕኡ ከፋራ ተዘይኮይኑሉ፣ ካብቲ ዓበይቲ ከዓ ተኽፊፍ ክኾነሉ ይኽእል ማለት እዩ። ነቲ ዓበይቲ ዘንብታት ከዓ የቕልለሉ ማለት እዩ። ኣጅሪ ይቁፀረሉ ማለት እዩ። ولذلك ቀሊል ነገር ኣይኮነን እዚ ጾም እዚ መዓልቲ ማለት እዩ። وقال شيخ الإسلام ابن تيمية رحمه الله፣ እብን ተይሚያ ከዓ እንታይ ኢሉ ማለት እዩ? وتكفير الطهارة والصلاة وصيام رمضان وعرفة وعاشوراء للصغائر فقط። الفتاوى الكبرى، ሙጀለድ 5 ማለት እዩ። እብን ተይሚያ እንታይ ኢሉ? እዚ ኩሉ ጠሃራ ድዩ፣ ሰላት ድዩ፣ ጾም ድዩ፣ ረመዳን ጾም ድዩ፣ ዓረፋ ድዩ፣ ናይ ዓሹራ ድዩ፣ እዚ ኩሉ ነናእሽተይ ዘንብታት ሙከፊራት እዩ ማለት እዩ። ንዑ እዩ ዘቃልለና ማለት እዩ። ቀፂሉ እንታይ ኢሉ? عدم الاغترار بثواب الصيام يغتر بعض المغرورين بالاعتماد على مثل صوم يوم عاشوراء أو يوم عرفة، حتى يقول بعضهم صوم يوم عاشوراء يكفر ذنوب العام كلها ويبقى صوم عرفة زيادة في الأجر. قال ابن القيم: لم يدر هذا المغتر أن صوم رمضان والصلوات الخمس أعظم وأجل من صيام يوم عرفة ويوم عاشوراء، وهي إنما تكفر ما بينهما إذا اجتنبت الكبائر. فرمضان إلى رمضان والجمعة إلى الجمعة لا يقويان على تكفير الصغائر إلا مع انضمام ترك الكبائر إليها، فيقوي مجموع الأمرين على تكفير الصغائر. ومن المغرورين من يظن أن طاعته أكثر من معاصيه، لأنه لا يحاسب نفسه على سيئاته ولا يفتقد ذنوبه، وإذا عمل طاعة حفظها واعتد بها، كالذي يستغفر الله بلسانه أو يسبح الله في اليوم 100 مرة، ثم يغتاب المسلمين ويمزق أعراضهم ويتكلم بما لا يرضاه الله طوال نهاره، فهذا أبدا يتأمل في فضائل التسبيحات والتهليلات، ولا يلتفت إلى ما ورد من عقوبة المغتابين والكذابين والنمامين إلى غير ذلك من آفات اللسان، وذلك محض غرور. እዚ ጠብዓን ሓደ ካብቲ ዝዘከሮ ሕጂ ከዓ እንታይ እዩ? ሓደ ሰብሲ ዓሹራ ጾይመ ወይ ድማ ዮም ዓረፋ ጾይመ ኢሉስ ኩርዓት ይስምዖ፣ ወይ ድማ እቕትራር ብዛዕባ ጾይመ ኢሉስ ያዕኒ ፈኽሪ ይስምዖ ማለት እዩ፣ ይኾርዕ ማለት እዩ። ሕጂ ሲ ኢሉ እዚ ያዕኒ ዕሽነት እዩ። ንኣብነት የغتر بعض المغرورين፣ መغሩር ማለት ያዕኒ ስቕ ኢሉ ክብርያ ዝተሰምዖ ጸይሞ ኢሉስ ሓፍሓፍ ይብል ማለት እዩ። ዓሹራ ጸይሞ ኢሉ ሲ ዓቢ ነገር ገይሩ ይወስዶ ማለት እዩ። ዓቢ ነገር እዩ ኣብቲ ዲን፣ ላኪን ንሱ ግን እዚ ገይረ ኢሉስ በቃ ኩሉ ዘንበይ ተደምሲሱለ ኢሉ ይዛረበሉ ማለት እዩ። ለኣኑ እብን ልቀይም እንታይ ኢሉ? እዚ ዓሻ እዚ ማለት ሰብ እዩ ኣተሓሳስብኡ። لم يدر هذا المغتر أن صوم رمضان፣ እቲ ጾም ረመዳን፣ እቲ ሓሙሽተ ሰለዋት፣ እዚ ይበልጽ ካብ ናይ ዓረፋ መዓልቲ ጾም፣ ካብ ዓሹራ መዓልቲ ይበልጽ። ላኪን እዚ ኸማነይ ነቲ ዘንብታት ኣብ መንጎታት ትገብሮ ዓበይቲ ነገራት፣ ሓራም ዓበይቲ ተገዲፍካ እዩ ዘቃልለልካ ዘንቢ እምበር፣ እዚ ገይረ እየ እሞ ንኢ፣ እዚ ጾም እዚ ገይረ እየ እሞ ካላስ ኩሉ ነገር ተደምሲሱለ ኢሉ ሲ ክተኣማመን የብሉን። ብጣዕሚ ጌገኛ እዩ። ምክንያቱ ሓደ ሰብ እቲ ጣዓ ናሃቱ፣ እቲ ኣጅሪ ዝገበሮ፣ ሰደቃ ድዩ፣ ጾም ድዩ፣ ዝገበሮ ነገር ሲ በቃ ከም ብዙሕ ነገር ኣለኒ ኢሉ ኣየቕምጦ። ምክንያቱ እቲ ዘንቢ ዝገበሮ መዓት ዘንቢ ኣለዎ፣ ግን ነብሱ ኣይቋጻጸርን ስለ ዝኾነ፣ ንነብሱ ሒሳብ ስለ ዘይገብረላ እዩ እምበር፣ መዓት ዘንቢ ስለ ዘለዎ ሲ ሓሰና ገይረ ኢሉ ፈጺሙ ክዛረብ ከማን ኣይግብኦን እዩ። ምክንያቱ ምሳሌ ኢሉ ንኣብነት ገሊኡ ሰብ 100 ግዜ እስተቕፍሩላህ እስተቕፍሩላህ ኢሉ ወይ ድማ ስብሓንላህ ስብሓንላህ ኢሉ ይብል እሞ እዚ ዝክር ናይ ረቢ ኣጅሪ ኣለኒ ኢሉ የቕምጦ። ግን ድሕሪኡ ግን ንሰብ ክሓሚ ይውዕል፣ ናይ ኣዕራድ ናይ ሰብ ክዛረብ ይኽእል፣ ክዛረብ ይውዕል ማለት እዩ። ዕርድ ናይ ሰብ ንኣብነት ከምዚ ገይራ፣ ከምዚ ገይሩ፣ ከምዚ ኮይኖም ኢሉ ይዛረብ ማለት እዩ። ወይ ከዓ ረቢ ዘይፈትዎ ዘረባ ክዛረብ ይውዕል ምሉእ መዓልቲ። ብዙሕ ኢንፎርሜሽን ዘይብሉ ብዛዕባ ሰብ ክዛረብ ይውዕል ማለት እዩ፣ ክዘልም ይውዕል ማለት እዩ። ስለዚ እቲ ፈዳኢል ተስቢሓት ኣጅሪ እንዳሃለዎ፣ ግን እቲ ተስቢሕ ወተህሊል ላኢላሃ ኢላላህ ማለት ዓቢ ኣጅሪ ኣለዎ። ላኪን እሱ ጥራይ ገይሩ፣ እሱ ገይሩሲ እቲ ካልእ ዓቢ ነገር ሓራም ዝኾነ ከዓኒ ዘረባ ምብጽጻሕ ድዩ ንኣብነት፣ ነማም ይኹን ሓሳዊ፣ ሕሶት ለይትን ቀትርን ሕሶት፣ ኣብ ሕሶት ዝውዕል ሰብ ማለት እዩ። ሕሶት ክሕሱ ይውዕል። ብቃል ብተዛረቦ ዘረባ ሓሳዊ ምዃኑ እንዳፈለጠ፣ እንደገና 100 ግዜ እኮ እስትቕፋር ገይረ፣ 100 ግዜ ስብሓንላህ ኢለ ግን ኢሉ ግን ይኾርዕ ማለት እዩ። እዚ ፍጹም ትኽክል ኣይኮነን ኢሉ ኣቐሚጥዎ ማለት እዩ። እዚ ጠብዓን ንኩላትና ዝምልከተና ዘረባ እዩ። ወነማሚን እቶም ዘረባ ሰብ ዘባጻጽሑ ማለት እዮም። ኢላ ገይሪ ዛሊከ ምን ኣፋት ሊሳን፣ ናይ መልሓስ ጸገማትን ሽግርን ዘሎ ማለት እዩ። ዓቢ ጸገም ዘሎ እቲ ኣስላማይ ዘጓንፎ ማለት እዩ። ዙልም፣ ጠብዓን ኣብ ዙልም ጉዳይ ጥራይ ኢና እስልምና ክንዛረብ ዝፍቀደልና። ንኣብነት ሓደ ሰብ እንተተዘሊሙ፣ መዛልም እንድሕር ኮይኑ፣ ብዛዕባ ተዘለምካዮ ነገር ክትዛረብ ኣይክልክለካን እዩ ማለት እዩ። ሓደ ሰብ ዘሊሙካ እንድሕር ኮይኑ፣ ንኣብነት ቃዲ ኸድካ፣ እዚ ሰብ እዚ ከምዚ ዘሊሙኒ፣ ከምዚ ገይሩኒ ኢልካ ክትዛረብ ኣይክልክለካን እዩ ማለት እዩ። ጠብዓን እዚ ብዙሕ ኣሕካም ኣለዎ ማለት እዩ። ምን ድምኑ ግን ካብዚ ዘምፅኦ ማለት እዩ፣ ሓደ ሰብ ኣጅሪ ገይረ ኢሉሲ ክኾርዕ ከም ዘይብሉ፣ ብዛዕባ እቲ ሓሰናት ናሃቱ ረቢ ተቐቢልዎ ድዩ ኣይተቐበሎን ድዩ፣ እቲ ዘንቢ ድዩ ዝበዝሕ ስለ ዘይፈልጥ፣ ጥራይ ነስኣሉላህ ልዓፍወ ልዓፍያ ኢሉ ኩሉ ግዜ ብናይ ረቢ ራሕማ ደኣ ክጽበ ኣለዎ እምበረይ በቲ ዓመልና ኣይኮናን ማለት እዩ። ላኪን እቲ ኣዕማል ረብል ዓለሚን ግበርዎ ዝበለና ግን ፍቱው ዝኾነ ንገብር፣ ኣይትግበርዎ ዝበለና እንዳገደፍና፣ ነስኣሉላህ ስብሓን ወተዓላ በቲ ራሕመቱ እቲ ኣዕማል ናህና ከዓኒ ዕጽፊ ዕጽፊ ክገብረልና፣ ረቢ ክቕበለና፣ እቲ ኣጅርና ክበዝሕ ኩሉ ግዜ ነስኣሉላህ ስብሓን ወተዓላ ንረቢ ክንልምን ኣለና ማለት እዩ። ኣብ ኩሉ ኣውቃትና ኣብቲ ዝፈተዎ ወቅቲ ከዓኒ ዱዓ ዝግበረሉ ከኣ ክንገብር ኣለና። ነስኣሉላህ ስብሓን ወተዓላ ኣን የተቀበለና ቢራሕመቲሂ ወኣን ያዕፉ ዓና ቢከረሚሂ ወፈድሊሂ ወመኒሂ፣ ኢነሁ ኒዕመ ልመውላ ወኒዕመ ነሲር። ኣላሁመ ኣሚን። ጠብዓን ስያም ዓሹራ ወዓለይህ ቀዳእ ምን ረመዳን። ዑለማእ ከኣ እንታይ ኢሎም? ሓደ ሰብሲ ቃዳ ዘለዎ፣ ጋና ቃዳ ኣለዎ፣ ንኣብነት ናይ ረመዳን ግን ዓሹራ መጺእዎ፣ ክጸውም ደይክእልን ወላ ኣይክእልን ዝብል ጥያቀ ማለት እዩ። اختلف الفقهاء في حكم التطوع بالصوم قبل قضاء رمضان، فذهب الحنفية إلى جواز التطوع بالصوم قبل قضاء رمضان من غير كراهة، لكون القضاء لا يجب على الفور، وذهب المالكية والشافعية إلى الجواز مع الكراهة لما لا يلزم من تأخير الواجب. قال الدسوقي: يكره التطوع بالصوم لمن عليه صوم واجب كالمنذور والقضاء والكفارة، سواء كان صوم التطوع الذي قدمه على الصوم الواجب غير مؤكد أو كان مؤكدا كعاشوراء والتاسع من ذي الحجة على الراجح، وذهب الحنابلة إلى حرمة التطوع بالصوم قبل قضاء رمضان، وعدم صحة التطوع حينئذ ولو اتسع الوقت للقضاء، ولا بد من أن يبدأ بالفرض حتى يقضيه. فعلى المسلم أن يبادر إلى القضاء بعد رمضان ليتمكن من صيام عرفة وعاشوراء دون حرج، ولو صام عرفة وعاشوراء بنية القضاء من الليل أجزأه ذلك في قضاء الفريضة، ومن فضل الله عظيم. እዚ እንታይ ኢሉ ማለት እዩ? ሕጂ ብዛዕባ እቲ ቀዳእ እንዳሃለወካ ናፊላ ምፃም ማለት እዩ። ከምዚ ዝገለጾ ማለት እዩ፣ ዑለማ እክትላፍ ገይሮም፣ እቲ ዝበለጸ ግን ብሓጺሩ ቀዳእ ንቐደም ዘለካ ወዲእኻ ድሓረይ ናብዚ ናፊላ ክትጸውም እዩ ዝበለጸ ማለት እዩ። ወኢላ እንድሕር ጸይሙ ከዓኒ ከምቲ እክትላፍ ስለ ዘለዎ በቲ ዑለማ ይፍቀድ እዩ ብዘይ ከራሃ ዝበልዎ ብኡ እንድሕር ኬድካ ይኸውን እዩ ማለት እዩ። በቲ እቶም ካልኦት ዑለማ ከዓኒ ጾም ቃዳ ናሃቱ ከይቃደየ ናፊላ ክጸውም ኣይግባእን ዝብልዎ ከዓኒ ብኡ እንድሕር ኬድና ከዓኒ ጠብዓን ንቐደም ቃዳ ክቃድ ኣለዎ ሰብ ማለት እዩ። ስለዚ እቲ ጾም ዝበለጸ ቃዳ ዘለና ወዲእና ናብቲ ናፊላ ክንኣቱ ዝበለጸ ማለት እዩ። ቀጺሉ ከዓኒ እዚ ናይ ብድዓ ናይ ዓሹራ ከምዚ ንፈልጦ ኣብዚ ዘመንና እዚ ወይ ቅድሚ ሕጂ ዝነበረ ከዓኒ سئل شيخ الإسلام ابن تيمية رحمه الله عما يفعله الناس في يوم عاشوراء من الكحل والاغتسال والحناء والمصافحة وطبخ الحبوب وإظهار السرور وغير ذلك، هل لذلك أصل أم لا؟ እብኒ ተይሚያ ተሓቲቱ ቅድሚ ሕጂ፣ ዓበይቲ ካብቶም ዑለማ ማለት እዩ። እብኒ ተይሚያ ዓሹራ መዓልቲ ሲ ክንሕጸብ፣ ኩሕሊ ክንገብር፣ ሒና ክንገብር፣ ያዕኒ ክነኽብሮ ከም ዒድ ማለት እዩ። መግቢ ክንሰርሕ፣ እዚ ሲ ኣለዎ ድዩ ብእስልምናስ ወላ ኣይፍቀድን ኢሉ ተሓቲቱ። الجواب እንታይ ኢሉ? الحمد لله رب العالمين لم يرد في شيء من ذلك حديث صحيح عن النبي صلى الله عليه وسلم أو عن أصحابه، ولا استحب ذلك أحدا من أئمة المسلمين، لا أئمة الأربعة ولا غيرهم، ولا روى أهل الكتب المعتمدة في ذلك شيء، لا عن النبي صلى الله عليه وسلم ولا الصحابة ولا التابعين، لا صحيحا ولا ضعيفا، ولكن روى بعض المتأخرين في ذلك أحاديث مثل ما روى أن من اكتحل يوم عاشوراء لم يرمد من ذلك العام، ومن اغتسل يوم عاشوراء لم يمرض ذلك العام، وأمثال ذلك. وروى في حديث موضوع مكذوب عن النبي صلى الله عليه وسلم أنه من وسع على أهله يوم عاشوراء وسع الله عليه سائر السنة، ورواية هذا كله عن النبي صلى الله عليه وسلم كذب. ሕጂ እብኒ ተይሚያ እንታይ ኢሉ ማለት እዩ? الحمد لله رب العالمين፣ ኣብ ሓዲስ ሰሒሕ ናይ ረሱል صلى الله عليه وسلم ወላ ጹም ወላ ግበር ዝብል ከምዚ ኣኽብር ዶ፣ ብልዑ፣ ስተዩ፣ ተኸደኑ ዝብል ሲ የለን ኢሉ። ላ ረሱል ኣይገበሩን صلى الله عليه وسلم፣ ወላ ሰሓባ ኣይገበርዎን፣ ወላ أئمة الأربعة ግበሩ ኣይበሉን፣ ወላ ሰሓባ ኣይገበሩን፣ ወላ ኣብ ካልእ መጽሓፍቲ المعتمدة እቲ ዓበይቲ ኩቱብ ናይ እስልምና የለን፣ ወላ ሰሓባ ኣይገበሩን፣ ታቢዒን ኣይገበርዎን። ስለዚ ወላ ሓታ ሓዲስ ሰሒሕ ወላ ደዒፍ ከማን ግበሩ ዝብል የለን። ገሊኦም እንታይ ኢሎም ኣብዞም ሙተኣኺሪን ዳሕራይ ዝመጸ ማለት እዩ፣ ሓደ ሰብ ዓይኑ እንድሕር ኣብ ዓሹራ ተዃሒሉ ሲ لم يرمد من ذلك العام፣ እንድሕር ኣብ ዓመት ኣብ ዓሹራ ተሓጺቡ ከዓኒ ኣብ ዓመት ሙሉእስ ኣይሓምምን እዩ ዝብል፣ ወይ ድማ እዚ ኩሉ ሓዲስ እዚ ሰሒሕ ኣይኮነን፣ መክዙብ እዩ። ካልኣይ ሓዲስ ከዓኒ እንድሕር ኣብቲ ዓሹራ መዓልቲ ንቤተሰብካ ወሲዕካሎም ማለት እዚ ክበልዑ ክሰትዩ፣ በሽበሽ እንድሕር ጌርካሎም፣ እንታይ እዩ ዝበሃል፣ ያዕኒ ኣውፂኻሎም፣ ለጊስካሎም ኣብ ባህላ ማለት እዩ። እንድሕር ለጊስካሎም ሲ ረብል ዓለሚን ከዓኒ ሙሉእ ዓመት ክልግሰልካ እዩ ዝብል። እዚ ሓዲስ ሓሶት ሓዲስ እዩ፣ የለን፣ ትኽክል ኣይኮነን። ጥራይ ጽሙ ዳ ኢና ተባሃልና እምበር ብከምዚ መልክዕ ክነኽብሮ ኣይግባኣናን እዩ ማለት እዩ። ሓደ እዚ። ካልኣይ ከኣ ثم ذكر رحمه الله ملخصا لما مر بأول هذه الأمة من الفتن። ገሊጹ ከኣ እንታይ ኢሉ እብኒ ተይሚያ፣ ኣብቲ ፊትና ኣብዚ ኡማ ዝወረደ ከኣኒ والأحداث ومقتل الحسين رضي الله عنه፣ ሑሰይን ደቂ ጓሉ ንረሱል صلى الله عليه وسلم፣ ወዲ ጓሉ ንረሱል صلى الله عليه وسلم፣ ወዲ ፋጢማ ወዓሊ ማለት እዩ፣ ኣልሑሰይን፣ እቲ ናሃቱ መዓልቲ ሞት ከኣኒ وماذا فعلت الطوائف بسبب ذلك فقال፣ እንታይ ኢሉ ማለት እዩ? እሳቶም እቶም ጠዋኢፍ፣ ጣኢፋ ዝበሃሉ ዝተፈላለዩ ጉሩባት ዝገበርዎ፣ فصارت طائفة جاهلة ظالمة። እዞም ጣኢፋ እዚኦም ጁሃል፣ ደናቁር ዝኾኑ፣ ዛሊሚን ዝኾኑ፣ إما ملاحدة ወይ ረቢ ዘይኣምኑ፣ ወይ منافقة፣ ያዕኒ ሙናፊቕን ኮይኖም፣ وإما ضالة ወይ ድማ ጥፉኣት ኮይኖም፣ غواية تظهر موالاتهم وموالاة أهل بيته تتخذ يوم عاشوراء يوم مأتم። እዚኣቶም ካብ ዙልሚ ድዮም፣ ካብ ጃህሊ ድዮም፣ ካብ ድንቁርና ድዮም፣ ወይ ሙልሒድን ድዮም ኮይኖም፣ ካብኡ ተበጊሶም እዚ መዓልቲ እዚ ናይ ሑሴን ተቐተለሉ መዓልቲ ኢሎም፣ ኣብዚ መዓልቲ እዚ ሓዘን ኮይኑ ነብሶም ይወቕዑ፣ ነብሶም ደም የውፅኡ። شعار الجاهلية لطم፣ ያዕኒ ኣብ ጃሂልያ ዝግበር ዝነበረ ሓደ ሰብ ሞይቱ እኳ ጨጉርኻ ትምንጨት፣ ምዕጉርትኻ ትጭሕበር፣ ክዳንካ ትቐድድ፣ ትኸይድ ትመፅእ። ከምዚ ዓድና ንኣብነት ኣስላም ዘይኮኑ ሰባት ክሓዘን፣ ማዕ እኑ ሕጂ ዝገርመኩም ኣስላም ከይተረፈ ከምኡ ክገብሩ ጀሚሮም። ያዕኒ مع الأسف ሓታ ተስካር ክገብሩ ጀሚሮም ኣስላም ኣብዚ እዋን እዚ። ያዕኒ مع الأسف ኣብ ዓድና ኣስላማይ ሞይቱ ናይ ዓመት የኽብሩሉ ጀሚሮም። ያዕኒ هل هذا من الإسلام؟ ኣስላማይ ተስካር ይገብር ወይ ድማ ናይ ዓመት ሞይቱ ኢሉ ሰብ የኽብር? ያዕኒ ስብሓንላህ፣ ኣብ ወለድና ዘይነበረ ሰሚዕና ዘይንፈልጥ፣ ሕጂ ኣብዚ እዋን እዚ እስልምና ኣብ ዘስፋሕፍሓሉ ግዜ፣ ኣብዚ እዋን እዚ ኣስላማይ ናይ ዓመት ኢሎም ከኽብሩ ጀሚሮም። ሰብ ይዕድሙ፣ ከም ስርዓት ይብላዕ ይስተ፣ እከለ ዓመቱ ገይሩ ናይ ዓመት ነኸብር ኣለና። ኣነ ብጣዕሚ እየ ደንፂኒ፣ ብጣዕሚ እየ ገሪሙኒ፣ ብጣዕሚ እየ ሰንቢደ። ኣስላማይ ወዲ ኣስላማይ ዓመት ይኽበረሉ? ፈፂሙ ከምኡ ዝበሃል ነገር የለን ኣብ እስልምና። እዚኣቶም ከዓ ዓሹራ ሑሴን ዝሞተሉ ኢሎም ከም ብሓድሽ ሓዘን፣ ከም ብሓድሽ እንታይ ሽሙ ይገብሩ ማለት እዮም። ነብሶም ደም የፍስሱ። እዚ ናይ ጃሂልያ ተዘይኮይኑ እስልምና ዝፈቕዶ ነገር ኣይኮነን ማለት እዩ። وإنشاد قصائد الحزن፣ ኣብኡ ኣብዚ መዓልቲ እዚ ከዓኒ ግጥሚ ይገጥሙ። ኣንታ ሑሴን ከምዚ ዝኾንካ፣ ኣንታ حفيد الرسول صلى الله عليه وسلم፣ እሳቶም ዝያዳ ከም ዝፈትውዎ ንረሱል صلى الله عليه وسلم፣ ንሳቶም ኣህሊ በይት ዝያዳ ከም ዝፈትውዎ ፍጹም ኣይኮኑን። ብልዓክስ እዚኦም መንገዲ ዝጠፍኦም ሺዓ ድዮም፣ ኣሕባሽ ድዮም፣ ኩሎም እዚኦም فرق ضالة مضلة ዝኾኑ እዚኣቶም ፈጺምና ናሃቶም ክንክተል የብልናን። እዚ ከዓኒ ኣብ እስልምና የለን ማለት እዩ። ልክዕ ከምቲ ናይ ረሱል صلى الله عليه وسلم መውሊድ ኢሎም ዘኽብርዎ እዚኦም ሱፊያ፣ እዚኦም ኣሕባሽ ዘኽብርዎ ማለት እዮም። ኣብ እስልምና ከምኡ ምኽባር የለን ማለት እዩ። ولذلك قصائد الحزن ورواية الأخبار التي فيها كذب كثير والصدق فيها ليس فيه إلا تجديد الحزن والتعصب وإثارة الشحناء والحرب وإلقاء الفتن بين أهل الإسلام والتوسل بذلك إلى سب السابقين الأولين وشر هؤلاء وضرهم من أهل الإسلام لا يحصيه الرجل الفصيح في الكلام. فعارض هؤلاء قوم إما بالنواصب والمتعصبين على الحسين وأهل بيته، وإما من الجهال الذين قابلوا الفاسد بالفاسد والكذب بالكذب والشر بالشر والبدعة بالبدعة، فوضعوا الآثار في شعائر الفرح والسرور يوم عاشوراء كالاكتحال والاختضاب وتوسيع النفقات على العيال وطبخ الأطعمة الخارجة عن العادة ونحو ذلك مما يفعل في الأعياد والمواسم، فصار هؤلاء يتخذون يوم عاشوراء موسما كمواسم الأعياد والأفراح، وأولئك يتخذونه مأتما يقيمون فيه الأحزان والأفراح، وكلا الطائفتين مخطئة خارجة عن السنة. الفتاوي الكبرى لابن تيمية. ስለዚ እቲኦም ብሓዘን እቲኦም ከዓ ብታሕጓስ ዘኽብሩ፣ እቶም ካልኦት ከዓ ብልዒ ምስታይ ተኸዲንካ ዒድ ልክዕ ጌርካ ሒና ጌርካ፣ እዚኦም ከማን በርዱ ካብቲ እስልምና ዝወፂኦም ብትኽክል ኣይኮኑን ዘኽብርዎ ዘለዉ ማለት እዮም። ዘይተባሃለ ነገር እዮም ዝገብሩ ዘለዉ። እቲኣቶም ብሓዘን እቲኣቶም ብታሕጓስ፣ እዚ ኩሉ غير جائز لا يجوز في الإسلام። ንሕና በቲ ቁርኣንን ሱነት ረሱል صلى الله عليه وسلم ደሊል ጥራይ ኢና ተኸቲልና ክንከይድ ዝግብኣና ማለት እዩ። ስለዚ እዚ ብሕፅር ዝበለ ማለት እዩ። ጠብዓን ብዙሕ ኣሕካም፣ ብዙሕ ማዕሉማት ክህሉ ይኽእል እዩ። لكن نسأل الله سبحانه وتعالى أن يتقبل منا ومنكم صالح الأعمال. نسأل الله أن يجعلنا من أهل سنة نبيه الكريم، وأن يحيينا على الإسلام ويميتنا على الإيمان، وأن يوفقنا لما يحب ويرضى، ونسأله أن يعيننا على ذكره وشكره وحسن عبادته، وأن يتقبل منا ويجعلنا من المتقين. وصلى الله على نبينا محمد وعلى آله وصحبه أجمعين. وآخر دعوانا أن الحمد لله رب العالمين. والسلام عليكم ورحمة الله وبركاته.